ድፋደይ ጠሪግ ጠሪጉ ሕንዛ፣ ሸኻደይ ነቅሰ ኸጥፍ ቃንዛ። ሒቑኦም ዘየደሊ ጀጋኑ ደቃ፣ ተወሊደና ምባል ታኳ። ድፋደይ ጠሪግ ጠሪጉ ሕንዛ፣ ሸኻደይ ነቅሰ ኸጥፍ ቃንዛ። ሒቑኦም ዘየደሊ ጀጋኑ ደቃ፣ ተወሊደና ምባል ታኳ። መን ባሂልዎ ስደት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ክላጽምና ነልዕል ዕኒኒ ከይበልና። ሓሊብ ኣልቦ እዩ ዘይኣንሰሰ፣ ኣይጉምድን እያ ቅጫ ዘይሓረሰ። ሽለት ክልዓል ክምርሽ ሓኒኑ፣ እርክቦ ንዛሪ እንግድዓ ንኹኖ። ሎሚ ዘይቀጠጠ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ሓሊብ ኣልቦ እዩ ዘይኣንሰሰ፣ ኣይጉምድን እያ ቅጫ ዘይሓረሰ። ድፋደይ ዘርግ ዘሪጉ ሕንዛ፣ ሸኻደይ ነቅሰ ኸጥፍ ቃንዛ። ሒቑኦም ዘየደሊ ጀጋኑ ደቃ፣ ተወሊደና ምባል ታኳ። መን ባሂልዎ ስደት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ክላጽምና ነልዕል ዕኒኒ ከይበልና። ሓሊብ ኣልቦ እዩ ዘይኣንሰሰ፣ ኣይጉምድን እያ ቅጫ ዘይሓረሰ። ሽለት ክልዓል ክምርሽ ሓኒኑ፣ እርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ሓሊብ ኣልቦ እዩ ዘይኣንሰሰ፣ ኣይጉምድን እያ ቅጫ ዘይሓረሰ። ድፋደይ ዘርግ ዘሪጉ ሕንዛ፣ ሸኻደይ ነቅሰ ኸጥፍ ቃንዛ። ሒቑኦም ዘየደሊ ጀጋኑ ደቃ፣ ተወሊደና ምባል የብሉ እንዳኳ። ተወሊደና ምባል የብሉ እንዳኳ። ተወሊደና ምባል የብሉ። ኣንታ ህዝቢ ኤሪትራ፣ ጸዋር ሽግር መከራ፣ ከም ትማሊ ትናብራ፣ ኣጆኻ ባሓበራ፣ ኣጆኻ ባሓበራ። ተሰንካዳ ኣይ። እኹል እዩ ቁጽሪ ዝነብር ብፍቕሪ ዝጓዓዝ ብስምሪ ክንዲ ሽሓደ ዘዝተወልደ ገንዘብ ጥሪቱ ጠላ ህይወቱ መን ከምዚ ህዝቢ ዓዲ ዝናቢ ክንዲ ሽሓደ ዘዝተወልደ ገንዘብ ጥሪቱ ጠላ ህይወቱ መን ከምዚ ህዝቢ ዓዲ ዝናቢ። ህዝቢ ኤሪትራ ኣንታ ሽምግረይ ሓያል ጎድንኻ ድርዒ ሰበረይ ፈታው ሓቂ ፈታው ሓቂ ፈታው ሓቂ ፈታው ሓቂ ኣይ ህዝቢ ኤሪትራ ኣንታ ሽምብረይ ነቲ ጥፍኣትካ ክንደይ ተባሕረ ሰሰንካዳ ሰሰንካዳ ኣይ ሰሰንካዳ ሰሰንካዳ ኣይ። በዚሕኩም ሃይከላት ሰዊትኩም ሒለላት ኣይከኣልን ከቶ ብውሑድ ቁጽሪ ሓሰ ስዒሩ ዘራይ ተመጸ ሓገዙ ጸይሩ ህዝቢ ኤሪትራ ንኹሉ ኣሕቢሩ ብውሑድ ቁጽሪ ሓሽከ ስዒሩ ዘራይ ተመጸ ሓገዙ ጸይሩ ህዝቢ ኤሪትራ ንኹሉ ኣሕቢሩ። ህዝቢ ኤሪትራ ኣጆኻ ሓለፋ ኣለዎ ዋሕድኻ። በቲ ጽንዓትካ ክንጅምር ብዝኽረ ሰማእታት ክንከፍት ምእንቲ ንዝኽረ ሰማእታት ኩላህና ካብ ዘለናዮ ሓፍ ንበል። ኣብ ርእስና ዘሎ ቆብዕ ጉልባብ ንእለ። ኣብ ርእስና ዘሎ ቆብዕ ጉልባብ ንእለ። ተዳሎ ስውኣት ንዘክር። ሰላም ዕረፍ። ዓወት ንሓፋሽ። ሰላም፣ ደሓን ዶ ኣምሲኹም? ዝኸበርኩምን ዝኸበርክንን ተኻፈልቲ ናይዚ መደብ፣ እንቋዕ ብደሓን መጻኹም። ኣብ መንጎና ዘለኹም ወከልቲ መንግስቲ ኤርትራ ኣብ ሕቡራት መንግስታት ኣሜሪካ ፈጻሚ ጉዳያት ኤምባሲ ብጻይ ብርሃነ ገብረሂወትን መሳርሕቱን እንቋዕ ብደሓን መጻኹም። ብስም ኩሉ ተሳታፊ ናይዚ መደብ፣ ነዚ መደብ ንምዕዋት ለይትን ቀትርን ዝተወፈኹም ኣባላት ምክልኻል ሕማም መንሽሮ ኣብ ኤርትራ፣ ኣባላት ማሕበር ሙዚቀኛታት ኤርትራ ዝለዓለ ምስጋና የቕርብ። እንቋዕ ከኣ ሞጎሰኩም። ነዚ መደብ ንምምዋል ጣውላታት ሪዘርቭ ጌርኩም ዓቢ ሓገዝ ዘበርከትኩም ዜጋታትና ከኣ ልዑል ምስጋና ነቕርብ። ከም ወትሩ ኣብ ጎኒ ቃልሲ ዘይተፈለኽን ተቢዕኽን ዘትባዕክን ኣባላት ሃማደኤ ብፍላይ ኩላኽን ኤርትራውያን ደቂ ኣንስትዮ ከኣ ብሓበራ ምስጋናና ልዑል እዩ። ኣባላት PFDJ፣ YPFDJ፣ ቤት ትምህርቲ ኣዳል ልዑል ምስጋና ነቕርብ። ኤርትራውያን ሰብ ሞያ፣ ሓኻይም ብጥርኑፋት ንኹልኻትኩም፣ ብፍላይ ከኣ ንዶክተር ኣንገሶምን ፕሮፌሰር መንግስን ዘይተሓለለ ጻዕርኹም ምስጋናና ነቕርብ። ብተወሳኺ ሎማዓንቲ ኣብ ሚድያ ዝነጥፉ ዝወዓሉ ኣሕዋትና ዜጋታትና ነዚ መደብ ደጊፎም ኣብ ማሕበራዊ መራኸቢ ብዙሃን ዝገብርዎ ጎስጓሳት ኣስታት 30,000 ዶላር ኣኪቦም ስለ ዘለዉ ብሽም ኩልኻትኩም ምስጋናና ክቕርበሎም እፈቱ። ዶክተር ዮናስ ብርሃነ ከለሳ፣ ኢንጂነር ኣፈወርቂ ወልዳይ፣ ቢንያም ሰመረኣብ፣ ኣኽሊሉ ሳህለ፣ ሰሎሙን ተስፋማርያም፣ ዳዊት ወረደ ገብረእግዚኣብሄር፣ ሰሎሙን ኣድሓኖም፣ ርእሶም በሽር፣ ብጣዕሚ ብጣዕሚ ምስጋና ልዑል እዩ። ስጋብ መጨረሻ ዓወት ከኣኒ ጎስጋስኩም ክትቅጽልዎ በዚ ኣጋጣሚ ክላቦ እፈቱ። ኣብ መጨረሻ ጤፍ ዲስትሪቢሽን ዝበሃል ካምፓኒ ብጻይና ሓጎስ ሙሳ ሓደ ኩንታል ቡን ንኤርትራውያን ብጨረታ ኣቕርቡለይ ሓገዝ ኣቕሪበ ኣለኹ ኢሉ ሕጂ ኣራጊፍዎም ከይዱ። በዚ ኣጋጣሚ ንኹልኻትኩም Thank you. ዘረባ ከየንውሓልኩም፣ ካብዚ ቀጺልና ብጻይ ብርሃነ ገብረሂወት ሓጻር መእተዊት መኽፈቲት ናይዛ በዓል ክገብረልና ንብጻይ ብርሃነ ገብረሂወት ኣብ መድረኽ ይዕድም። ከመይ ኣምሲኹም? መጀመርያ፣ ነዚ ሰናይ ፕሮጀክት ንምዕዋት ኩሉ ውራያትኩም ገዲፍኩም፣ ነዚ መደብ እዚ ቀዳምነት ሂብኩም፣ ነዚ መደብ ንምዕዋት ኣብዚ ብምምጻእኹም ብስመይን ብስም መንግስቲ ኤርትራን ምስጋና የቕርብ። እዚ ተተሓሒዝኩሞ ዘለኹም ፕሮጀክት መኸተ ሕማም መንሽሮ ኣብ ትሕቲ ኤሪትሪያ ፋይትስ ካንሰር ዝብል ቴማ ኣብ 2022 ዝተጀመረ መደብ እዩ። ክጅመር ከሎ ኣብ ሓደ ከምዚ ዝኣመሰለ ኣጋጣሚ ወይ ኣኼባ ሰብ ሞያ ሓካይም ዶክተር መንግስ ዝመርሖም ማለት እዩ፣ ብዛዕባ ሕማም መንሽሮን ከመይ ይምከትን መግለጺ ኣብ ተዋህበሉ ግዜ፣ እቶም ኮፍ ኢሎም ዝሰምዑ ዝነበሩ ዜጋታት ዘረባ ሰሚዕና ሓሳብ ተለዋዊጥና ገዛና ምኻድ እንታይ ጠቕሚ ኣለዎ? ህዝብና ክነድሕን ምእንቲ ንምቅላስ ካንሰር ዝውዕል ገንዘብ ክነዋፅእ ኣለና ኢሎም ኣብ ውሽጢ 1 ሰዓት ዘይመልእ ግዜ ዝከረኒ 450,000 ዶላር ብምውፃእ እዮም ነቲ ፕሮጀክት ጀሚሮሞ። መንግስቲ ኤርትራ ከም መደብ ኣይሓዞን ነይሩ። ንሕና እውን ከም ኤምባሲ ኤርትራ ነዚ ዝምልከት መደብ ሒዝና ኣይመጻእናን። እቲ ህዝቢ ግን ፈንጢሱ ነቲ ሓሳብ ምስ ኣንቀሎ፣ ንሕና ንባዕልና ማእኸላይ መንግስቲ ሓቲትና ነቲ ፕሮጀክት ንምእካል ምፅሕሓፋት ድሕሪ ምክያድ፣ መንግስቲ ኤርትራ ዝምልከቶ ኣካል ነቲ ተበግሶ ገምጊሙ፣ ኣብ ኣሜሪካ ዝነብሩ ዜጋታት እምበኣር ድልድል ዝበለ ኣብቲ ምቅላስ ዘድልዮ መኸተ ኣንጻር ሕማም መንሽሮ ዓቢ ለውጢ ከምጽእ ዝኽእል ኣብ ዓድና ሓደ ዓቢ ፕሮጀክት ሓዙ። ኩሉ ዓቕምኹም ናብኡ ኣተኲርኩም ከኣ ነዚ መደብ እዚ ዓቢ ለውጢ ከምጽእ ብዝኽእል መንገዲ ክትሰርሕሉ ኣለኩም ተባሂሉ ከም መደብ ብመንግስቲ ተፈላጥነት ረኺቡ ጸዲቑ ተበጊሱ ክሳብዛ ሰዓት እዚኣ ኸኣ ልዕሊ 2.6 ሚልዮን ዶላር ተዋፂኡ ስለ ዘሎ እንኳዕ ሓጎሰኩም ክብል ደሊ። እቲ ፕሮጀክት ዓብዪ እዩ። ኣብ ኤርትራ ናይ ካንሰር መመርመሪ መሳርሒታትን ምስኡ ዝተሓሓዝ ምናልባት እቶም ሰማያ ናይ ጥዕና ጸቢቖም ፈልጥዎ ሓያለ ከቢድ ወጻኢታት ዝሓትት ፕሮጀክት ስለ ዝኾነ እዚ ሕጂ በጺሕናዮ ዘለና መበገሲ እምበር መወዳእታ ከም ዘይኮነ ርዱእ ክኸውን ኣለዎ። ንሕና ኣብ ኣሜሪካ ዘለና እዛ ናይ ካንሰር ናይ ምቅላስ ደገፍ ክንገብር፣ ኣብ ካልእ ከባቢታት ናይ ዓለም ዘለዉ ኸኣ ገሊኦም ናይ ትምህርቲ፣ ገሊኦም ናይ ማይ ብምውሳድ ኣብዚ ሕጂ እዋን ሃገርና ካብቲ ዝጸናሐቶ ናይ መኸተን ጸበባን ግዜ ወፂኣ ብኹሉ መንገዲ ሓይላ ወፂኣ ናብ ልምዓት ገጻ ከተተኩር ከላ እቲ ብሃገርና ዘሎ ሕፅረታት ንምቅላልን ንምፍታሕን፣ ኣተኩሮ ጌርና ክንሰርሕ ምእንቲ ዝሕንፀፅ ዘሎ ፕሮጀክትታት እዩ። ተበግሶ ናይ ህዝቢ እዩ። መንግስቲ ኤርትራ ኸኣ ብዝለዓለ ደረጃ ተቐቢሉ ከተግብሮ ተዳልዩሉ ዘሎ መደብ እዩ ማለት እዩ። ኤርትራ ከም ሃገር ብብዙሕ ሽግር ዝሓለፈት ሃገር እያ። ኩሉ ግዜ ግን ካብ ግዜ ቃልሲ ክሳብ ሕጂ እቲ ዝለዓለ ሃብቲ ናይ ኤርትራ ህዝባ ምዃኑ ብእምነት እያ ትቃለስን ትጓዓዝን። ልዕሊ ህዝቢ ሃብቲ የብልናን እያ ትብል ኤርትራ። ሃብትና ህዝብና ስለ ዝኾነ ኸኣ ድሕነት ናይ ህዝብና ክንሕሉ፣ ጥዕና ዘለዎ ሕብረተሰብ ክንሃንጽ፣ ብትምህርቲ፣ ዝስተ ጽሩይ ማይ፣ ብጥዕና፣ ብኹሉ ሸነኻት ህዝብና እንድሕር እኹል ኣገልግሎት ረኺቡ፣ እታ ክንሃንጻ እንደሊ ብልጽግቲ ኤርትራ ክሃንጽ ዝኽእል ዓቕሚ ሰብ ክህሉ ምዃኑ ርዱእ ስለ ዝኾነ፣ ህዝቢ ኸኣ ብሰላም ቅሳነትን ጥዕናን ክነብር እውን ስለ ዝግብኦ፣ እዚ ኣዝዩ ቅዱስ ዝኾነ ዓቢ ዕላማ ስለ ዝኾነ፣ ነዚ ዕላማ እዚ ንምዕዋት ኩሉ ዓቕምኹም ኣኽቲትኩም ትሰርሑ ዘለኹም፣ ሎሚ ዘለኹምን ኣብ ካልእ ከተማታት ዘለዉ ዜጋታትና ኣብ ኣሜሪካ ናይ ብሓቂ በዚ ኣጋጣሚ እዚ ልዑል ምስጋናይ ከቕርብ ደሊ። እቲ መደብ ከምቲ ዝበልክዎ ግፍሕ ዝበለ ስለ ዝኾነ፣ ከም መበገሲ ኸኣ ብውሕዱ ኣብ ነፍሲ ወከፍ መወከሲ ሆስፒታል ናይ ሃገርና መሳርሒታት ምግጣም ኣድላይ ስለ ዝኾነ፣ እቲ ዓሊምናዮ ዘለና መደብ ወይ እቲ ፕሮጀክት ሓቲትዎ ዘሎ ገንዘብ ካብ 6 ክሳብ 10 ሚልዮን ገጹ ስለ ዝበጽሕ፣ ነዚ ዓቢ መደብ እዚ ኣብ ግምት ምእታው፣ እቲ ስጋዕ ሕጂ ተሳቲፉ ዘሎ ህዝብና ብቁጽሪ ውሕድ ዝበለ እዩ። ኣብ ዝመጽእ ግዜ ኸኣ እቲ ዝበዝሕ ህዝብና ክሳተፍ ከም ዘለዎ ተገይሩ ኣደልዲልካ ክትሓዝ ስለ ዝኾነ፣ እዚ መደብ እዚ ክዕወት ተኾይኑ ግዜኹም፣ ጉልበትኩም፣ ፍልጠትኩም፣ ገንዘብኩም፣ ዕድላትኩም ኩሉ ከም ዜጋታት ብተገዳስነት ክተወፊሉ እንተኽኢልኩም ናይ ብሓቂ ተኣምራታዊ ዝኾነ ታሪኻዊ ለውጢ ክመጽእ ስለ ዝኽእል፣ ክሳብ እቲ ሕጂ ተገይሩ ዘሎ ናይ ብሓቂ ዝምስገን እዩ። ከምዚ ናይ ህዝቢ ኤርትራ ገይሩ ንመበቆል ሃገሩ ኣበርክቶ ዝገብር ህዝቢ ኣብዚ ወጻኢ ርኢናን ሰሚዕናን ኣይንፈልጥን። ክሳብ ሕጂ ኸኣ ነዚ ህዝቢ እዚ ዘርክብ እውን ስለ ዘየለ ናይ ብሓቂ ዝድነቕን ዝምስገንን እዩ። እቲ ተሪፉ ዘሎ እቲ ተሪፉ ዘሎ ዕማም ከኣ ርእስና ኣቕኒዕና ተኣማሚንና ንዓኻትኩም ሒዝና ማለት እዩ። ዘለኹምና ሰብ ሞያ ሓካይም፣ ዘለኹምና ክኢላታት፣ ዘለኹምና ኩሉ ዓይነት ኣበርክቶ ክትገብሩ ትኽእሉ ዜጋታት ኣብዚ ስለ ዘለኹም፣ እዚ ሙሉእ ኣሜሪካ ዘሎ ህዝቢ ኸኣ ነዛ ተዋሂባቶ ዘላ ፕሮጀክት ናይ ብሓቂ ኣብ ሓቃ ኣብ መወዳእታኣ ከብጽሓ ተዓጢቑ ስለ ዘሎ፣ ኩላትና ኣቓልቦናን ሃምናን ቀልብናን ከየጋፋሕና ማለት እዩ። ናብ ካልእ ኣርእስታት፣ ናብ ካልእ ዓውድታት ከይተመጠጥና፣ ኩሉ ኣተኩሮና ናብዛ ፕሮጀክት እዚኣ ክንገብር በዚ ኣጋጣሚ እዚ ክገልጽ ዝደሊ። ነዚ መደብ እዚ ንምዕዋት ዝጸዓርኩም፣ ምናልባት ብጻይ ግርማይ በርሀ ዘርዚርዎ ኣሎ እቲ ሽማት፣ ነቲ ስማት ክዝርዝር ግዜ ከይበልዓልኩም፣ ኩልኹም ውዳበታት፣ ናይ ሜድያ፣ ስነ ጥበባውያን፣ ውልቀ ሰባት ነዚ መደብ እዚ ንምዕዋት ዝጸዓርኩምን ዝሰራሕኩምን ብሕጂ እውን ተዓጢቕኩም ትሰርሕሉ በዚ ኣጋጣሚ እዚ ምስጋናይ ከቕርብ እደሊ። እቲ ስራሕ ጅመር ጥራሕ ስለ ዘሎ ናብ መወዳእቱ ንምብጻሕ ውሑዳት ሰባት ኣይኮኑን ክጎይሉ ዘለዎም። ኩላትና ኢደ ኢድካ ክንብል ስለ ዘለና በብዓቕምና ውሽጣዊ ዘለና ጸጋታት ይኹን ካብ ደገ ክንረኽቦ ንኽእል ጸጋታት ጠርኒፍና ድማ ነዚ መደብ እዚ ኣብ መዛዘሚኡ ክነብጽሕ፣ ህዝብና ኸኣ ኣብታ ማሙቕ ገዝኡ ኮይኑ ናይ ጥዕና ኩነታቱ እንዳተኸታተለ፣ እንዳተመርመረ፣ ብኣግኡ ሕማሙ ዝሓመመ ሰብ ሕማሙ ተፈሊጡ ዝፍወሰሉ መንገዲ ምግባር ስለ ዝኾነ ካብዚ ዝዓቢ ሰናይ ተግባር የለን እሞ እዚ መኸተ እዩ፣ እዚ ቃልሲ እዩ። ትግባረ ናይዚ መደብ ከኣ ዓወት ናይ ኤርትራ ስለ ዝኾነ ንኹላትኩም በዚ ኣጋጣሚ እዚ ናብዚ ናይ ዓወት ስራሕ ኢደ ኢድካ ክትብሉ በዚ ኣጋጣሚ እዚ ይጽውዕ። የቐንየለይ። ዓወት ንሓፋሽ። ከምዚ ክበሃል ዝጸንሐ እንድዩ። እቲ ቀንዲ መእከቢና ምኽንያት ንሕማም ካንሰርሲ ከመይ ጌርና ገና ብኣግኡ ከሎስ ክንቆጻጸሮ ንኽእል? ነዚ ዕላማ ዝሓዘ ስለ ዝኾነ፣ ኣብ ካንሰር ከኣ ከምቲ ኩላህና ንፈልጦስ ኣብ ሙሉእ ዓለም፣ ኣብ ኣሜሪካ፣ ኤውሮጳ፣ ኣፍሪቃ፣ ከምኡ እውን ኣብ ዓድና ኣብ ኤርትራ ገኒኑ ዘሎ ነዚ መድረኽ እዚ ስለ ዝኾነ፣ እዚ ሕማም እዚ ከኣኒ ሕጂ ነቲ ሕማም ዘይኮና ቶታል ክንውግዶሲ፣ ነቲ ዘጋጠመ ሕማም ግን እንድሕሪ ኣብ ዓድና መሳርሕታት ኣለና ኮይኑ፣ በዚ ዝተዋህበን በዚ ዝገበርናዮ መሳርሒ፣ እቲ ሰብ ብኣግኡ ተመርሚሩስ፣ ገና ኣብቲ ካልኣይ፣ ሳልሳይ፣ ራብዓይ ደረጃ ዝበሃል ከይበጽሐ እንከሎ፣ ዝኣክል ሕክምንኡ ወሲዱ ክሕከመሉ ዝኽእል መድረኽ ንኽንፈጥር እዩ እቲ ዕላማ። እሱ ከኣኒ ገሊኡ እቲ ንክግዛእ ተሓቲቱ ዘሎ፣ እቲ ገሊኡ መመርመሪ ክኸውን እንከሎ፣ እቲ ገሊኡ ከኣ መሐከሚ እውን ክኸውን ይኽእል እዩ። ስለዚ ነዚ ኣብ ኤርትራ ክንርኢ እንድሕር ኮይናስ፣ እዚ መሳርሒታት እዚ ስለ ዘየለ፣ እሞ ከኣኒ ካብ ህዝብና ንሱዳን ይኸዱ ክሕከሙ፣ ንኢትዮጵያ ይኸዱ ክሕከሙ፣ እሞ እዚ ከማን እቲ ቁሩብ ዓቕሚ ዝረኸበ ኣብ ኢትዮጵያን ኣብ ሱዳንን ወላ ኣብ ካልእ ካልእ ዓለማት ክኸይድ፣ እቲ ነዚ ዓቕሚ ዘይረኸበኸ እንታይ ይገብር ኣሎ ኢልና ክንሪኦ እንድሕር ኮይና ግን፣ ኣብ ጸበል፣ ኣብ ካልእ ባህላዊ ሕክምና፣ ኣብ ካልእ ሕክምናታት ብዝተፈላለየ ዓይነት መንገዲ ናብቲ ዝኸፍአ ደረጃ ይበጽሕ ስለ ዘሎ፣ ነዚ ናይ ኩላህና ኢደ ኢድካ ንኽንብል፣ ነዛ ምሸት እዚኣ ምስ ገለ ሓካይም ኣብዚኣ፣ ዶክተር ኣንጎሶም፣ ሜዲካል ዶክተር ኣብ ሃዋርድ ዩኒቨርሲቲ፣ ከምኡ ድማ ዶክተር መንግስ ወይ ከዓ ፕሮፌሰር ናይ ራዲዮሎጂ ፕሮፌሰር እዩ። ንሱ ከዓኒ ናይ ኩለን ነተን መሽናት ከመይ ይሰርሓ፣ እንታይ እንታይ ይመስል ብምሉኡ ብስላይድ እንዳገበረ ክገልጸልና ስለ ዝኾነ፣ ነዚ ዝወሃበና መግለጺ እንታይ ኢና ክንመሃረሉ ንኽእል? ካብዚ ወሲድና ከዓ ነቲ ህዝብናሲ ጥዑይ ዜጋ ንኽነፍሪ እንድሕር ኮይንና፣ ነቲ ዝሓመመ እውን ብኸመይ ገይሩ ነቲ ሕማሙ ኣብ ዝኸፍአ ደረጃ ከይበጽሐ ከሎ ንምክልኻል ዝዓለመ እዩ። እዚ ጥራሕ እውን ኣይኮነን። ገለ ፍቓደኛታት ዝኾኑ ኣሕዋትና ኣብዚ መጺኦም እቲ ሕማም ምስ ኣጋጠሞ ኣብ ሕክምና ከይዶም ብሳላ እዚ መሳርሕታት እዚ ብቐሊሉ ዝረኸብዎ ተሓኪሞምሲ ናይቲ ሕማምቲ ሳርቫይቨርስ ወይ ከዓኒ ድሒኖም ሕጂ ኣብዚ መጺኦም ባዕሎም ናይ ቃል ምስክር ክህቡና እዮም። እንታይ ሕጂ ደጋጊምና ክንሪኣ ዘለናስ ብኣግኡ ከሎ እቲ ሕማም ኣብቲ ሕክምና በቲ ዶካትር ዘዝኣዘዝዎ ግዜ ከድካ መርመራ ምግባር ስጋዕ ክንደይ ውጽኢታዊ ምዃኑ እሞ ነዚ ኣብ ዓድና ከዓ ልክዕ ብኸምኡ ኣብ ዓድና ከዓ ከምዚ ዓይነት ዕድላት ንኽርከብ ነዚ እቲ ቀንዲ ዕላማ ናይዚ መእከቢና እሞ ሕጂ ዶክተር መንግስ ሜዲካል ዶክተር ካብ ሃወርድ መፅዩ ገለ ክብለና እዩ። የቐንየለይ። ደሓን ደምሲኹም። ይቕሬታ ብተወሳኺ ንሓትት ናይቲ ቴክኒካል ክሳይ ጸንሐና። ኣልማዝ ብጣዕሚ የቐንየልና ነቲ ዝሃብኩና መፈለምታ፣ ንዝተዋህበኒ ዕድል በዚ ኣጋጣሚ ከመስግን ይፈቱ። Just to save time, directly ናብቲ ትሕዝቶ ክኣቱ እየ። ሎም መዓልቲ ከምቲ ዝተጠቕሰ እዚ ብጣዕሚ ኣገዳሲ ዝኾነ ኣጋጣሚ ስለ ዝኾነ፣ ፎከስ ጌርና ናብተን ናይ መንሽሮ ወይ እንግሊሽ ምናልባት ትግርኛ ቁሩብ እንድሕር ኣጸጊምኒ ይቕሬታ ኣቐዲመ ሓትት ማለት እዩ። ሕጂ at the end of my talk፣ ሰለስተ ኣርባዕተ ነጥብታት ዝኾና ከም መልእኽቲ ኢለ ዝሓሰብክወን ኣዳልየ ኣለኹ። ኣትሊስት መባእታዊ መፍለጢ ናይ መንሽሮስ እንታይ ማለት ምዃኑ፣ እቲ በርደን ከ ንምንታይ ኢና ኣገዳስነቱስ ጋዕ ክንደይ እዩ? እንታይ እዮም ከዚ መንሽሮ ክንብል ከለናሲ በቃ መትሓዚ ዘይብሉ ድዩ ወላስ ክትቅንሰሉ ትኽእል መንገድታት እውን ኣሎ? ምኽንያቱ እቲ ሕጂ ኣብቲ ኤርሊ ዲቴክሽን ወይ ኣብቲ ናይ ሕክምና ንኸይድ ኣለና፣ ቅድሚኡ እውን ኣቐዲምካ ክትቅንሰሉ ትኽእል መንገድታት ሓደ ክልተ ነጥብታት ክንብል ኢና። ድሓር እቲ ኣቐዲምካ እቲ ናይ ስክሪኒንግ እንደገና እቲ ናይ ኣቐዲምካ ምርካቡ ዘለዎ ጥቕሚ ኣብ እቲ ሕክምናዊ፣ ኣብ ቤተሰባዊ፣ ብፍላይ ፎከስ ንገብረሉ ኣብ ናይ ጡብ ኣደ ደኣ እምበር ብሓፈሻ ብመንሽሮ ኢና ንዛረብ ዘለና። You can imagine ሓንቲ ኣደ ኣብ ሓደ ገዛ ዘለዋ ተራ፣ እቲ ሳዕቤናቱ ኸኣ ብቐሊሉ ክግመት ዝኽእል እዩ። እንደገና ኸኣ እቶም ኣማራፅታት ናይ ሕክምና ኣለዉ ክንብል ከለናስ እንታይ እንታይ ኣማራፂ እዮም ዘለዉ ዝብል ከኣ ሓደ ክልተ ነጥብታት ክህብ ክፍትን እየ። ሕጂ መንሽሮ ክንብል ከለናስ እንታይ ኢና ንብል ዘለና? መንሽሮሲ ካብቶም ኖርማል ናይ ሰውነትና ዋህዮ ወይ ህዋስ ኮይኖም ቁሩብ ካብቲ ስሩዕ ዝኾነ ኣበጋግሳ ድዩ ወይ ማልቲፕላይ ናብ ምግባር ካብ ቁፅፅር ወፃኢ ናይ ምዃን ባህሪ ዘለዎ እየ። ኣብዚኣ ከምዛ ትረኣየኩም ዘላ ሕጂ ከም ኣብ ናይ ጡብ ሴል ኮይና ኣብተን ላዕሊ ልክዕ ኖርማል ዝኾነ ወይ ብግቡእ ዝኾነ ማልቲፕላይ ናይ ምግባር ደርኢ ኖርማል ሴል ኣሎ። ካብ ቁፅፅር ወፃኢ ኮይኑ ከዓ ዳርጋ እቲ ኖርማል ናይ መቆፀሪ መካኒዝም ከቆፃፅሮ ዘይከኣለ እንተ ደኣ ኮይኑ ኢና እቲ መንሽሮ ንብሎ ብሓፈሻ ማለት እዩ። ሕጂ ከም ፀቕጢ ሎካሊ እንተ ደኣ ኮይኑ እቲ በናይን ንብሎ ከም ፀቕጢ ጥራይ የምፅእ እምበር ናብትን ናብትን ዝኸይድ ኣይኮነን። እቲ መታስታቲክ ንብሎ ግን ብፅኪ ድዩ ኣብቲ ከባቢ ናይቲ ቲመር ወይ ከዓ ብመትኒ ናይ ሰራውር ናይ ደም ናብ ካልእ ሰውነትና እውን ናብ ሳምቡእ ድዩ ናብ ጸላም ከብዲ ድዩ ናብ ሓንጎል ድዩ ይኸይድ እሞ መታስታይዝ ገይሩ ወይ ከዓ ናብ ካልእ ቦታ ተበጊሱ ንብል ማለት እዩ። ሕጂ ብኣፍልጦ ገሊኡ እቲ ናይ መንሽሮ ባህሪ እውን ደይኮነ ግን ከም ክውን ጌርካ ዝእመን ሓደ ሓደ ነገራት ኣሎ። ሓደ ካብኡ እንታይ እዩ? መንሽሮስ ክትከላኸሎ ትኽእል ዲኻ ዝብል ሕቶ፣ ወይ ከዓ ክትከላኸሎ ኣይትኽእልን ኢኻ ዝብል ከም እምነት ነገር ኣሎ ገሊኡ። እዚ ትኽክል ከም ደይኮነ ንምሕባር እዩ። ብሓፈሻ ዳርጋ 30 ስጋዕ 50 ሚእታዊ ዝኸውን ናይ መንሽሮ ባህርሲ ዳርጋ ክትከላኸሎም ትኽእል ምዃኖም ከም መረዳእታ ንምሃብ ማለት እዩ። መንሽሮ ማለት ከ ደዝ ሰንተንስ ድዩ? ሓንሳእ እንድሕር መጺካስ ኣኺልካ ድዩ? እዚኣ እውን ትኽክል ከም ደይኮነት ኣቐዲምካ ናብ ምርመራ ንብሎ ዘለና ድዩ ስክሪን ንብሎ ዘለና እውን ከምኡ ስለ ዝኾነ እዩ። ኣማራፅታት፣ ብዙሕ ኣማራፅታት ኣሎ። ኣቐድሞ ዝተረኽበ ከዓ እቲ ዝበለፀ ውፅኢታት ኣለዎ ማለት እዩ። ካልእ ከ ሕማም ተላገብ ድዩ ይላገብ ድዩ ወይ ኣብ ቤተሰብ ሲ ከምኡ ዓይነት ፀቕጥታት ኣለዎ ድዩ ዝብል እዩ። ናይ መንሽሮ ከዓ ናይ ከምኡታት ባህሪ ይብሉን። ስለዚ በጋጣሚ ኮይኑ መንሽሮ እንዳሓዘ ሰብ እኹል ናይ ቤተሰባዊ ምሕብሓብን ኣገደቲ ምቅራብን ንክህልዎ ናይ ዝተሓላለፍ ዓይነት ከም ዘይኮነ ማለት እዩ። ሕጂ እዚአን ናይ ሪሰንት ኣብዚ ዘለናዮ ዓዲ፣ ጽቡቕ ዳታ ዝጸንሐ ስለ ዘለዎም ብኡ ክጅምር እየ ማለት እዩ። ሓደ 10 መዓልቲ እዩ ዝገብር ካብ ዝወፅእ፣ ሌተስት ዳታ እዩ እዚ። ስጋዕ 2 ሚልዮን ኣብዛ ዓዲ ኣብዚ ዓመት እዚ ናይ ካንሰር ትፅቢት ይግበር። ንመጀመርያ ግዜ እዩ ኣብ 2 ሚልዮን ዝኣቱ ዘሎ ማለት እዩ። ካብኣቶም ከዓ ትሕቲ 50 ዓመት ብቐዳምነት ዳርጋ ናይ ሞት ክሳይ ደምፅእ ዘሎስ ኮሎን ካንሰር ኮይኑ እዩ ተረኺቡ ዘሎ ማለት እዩ። ኣብ ደቂ ተባዕትዮ፣ ኣብ ደቂ ኣንስትዮ ከዓ ካልኣይ ሒዙ ማለት እዩ። እተን ኣርባዕተ ስክሪን ንግበረ ዓይነት ሕማማት ከም ቶፕ ወፂአን ዘለዋ ኣብዚ ሓድሽ ዳታ ከዓ ናይ ጡብ ኣደ ድመንሽሮ ንብሎ ዘለና፣ ናይ ፕሮስቴት፣ ኮሎሬክታል ካንሰር፣ እንደገና ሰርቫይካል ካንሰር፣ ቨሪ ኢምፖርታንት ኣብ ዓለም ለኸ ደረጃ ትኹረት ተዋሂብዎ ዘሎ ማለት እዩ። እዚአን ተመሳሳሊ ቅድሚ ሕጂ እውን ኣምፅአን ነይረ ተመሳሳሊ ዳታ። እተን ብወገን ፀጋም ኣብ ዘለዋ ኣብ ደቂ ኣንስትዮን ኣብ ተባዕትዮን ቶፕ 10 ተረተን 10 ናይ መንሽሮ ባህሪ ከም ቀዳምነተን ማለት እዩ። ብየማን ወገን ከዓ ኣብ ደቂ ተባዕትዮን ኣብ ደቂ ኣንስትዮን ኣየናይ እቲ ዝለዓለ ኣሎ። ፕሮስቴት ካንሰር እቲ ዝበዝሐ ክፋል ኣብ ደቂ ተባዕትዮ ኮይኑ፣ ብረስት ካንሰር ከዓ ኣብ ደቂ ኣንስትዮ እቲ ዝበዝሐ እዩ። ካልኣይ ናይ ሳምቡእ ካንሰር እዩ እቲ ዝለዓለ ኣብ ክልቲኡ ወገን ዘሎ ማለት እዩ። ብሰብ ሞት ግን እቲ ዝለዓለ ናይ ሳምቡእ ካንሰር እዩ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ማለት እዩ። እታ ፓተርን ካልእ ከሪኣ ዘለኹ ሕጂ ኣብ ዝሓለፈ 20 ዓመት፣ 30 ዓመት ኣብዚ ዓዲ ብዙሕ ናይ ካንሰር ናይ ምቕናስ ባህሪ ኣርእዩ፣ እዚ ሕጂ ንዛረበሉ ዘለና መንገድታት ስለ ተኸተሉ ማለት እዩ። ናይ ከምኡ እዩ ሕጂ እዚ ኮሎሬክታል ድዩ ከምዚታት ዘርኢ ዘሎ ናይ ምቕናስ ባህሪ ክግበር ከም ዝኽእል እዩ ዘርእየካ ማለት እዩ። ሕጂ እቲ ሞርታሊቲ ከም ዝበልክዎ ን20 30 ዓመት ኣብዚ ዓዲ እንዳቐነሰ ይመጽእ ኣሎ። ካብቶም ቶፕ 10 ድብሎም ካብቶም 10 ግን ኣብ ሽዱሽተ ድዮም ኣብ ሓሙሽቲኦም ግን ናይ ወሰኽ ባህሪ ኣርእዩ። ናይ ምውሳኽ ንሳቶም ከዓ ናይ ጡብ ኣደ፣ ናይ ፕሮስቴት፣ ናይ ማህፀን፣ ናይ ፓንክሪያስ፣ ኦሮፋሪንጃል ንብሎ ናይ ጉሮሮ፣ እንደገና ናይ ሊቨር ብመጠኑ እውን ይኹን እምበር ናይ ምውሳኽ ባህሪ ኣርእዩ ማለት እዩ። ካልእ ፍልይ ዝበለ ባህሪ ኣብ ዘርኢ ኣብዚ ሪሰንት ዳታ ከዓ ናብ ቅድሚ ሕጂ እቲ መንሽሮ ድመፅእ ነበረ ብጣዕሚ ብዕድመ ኣብ ዝበዝሑ ኮይኑ፣ ሕጂ ግን ናብቲ ትሕቲ 50 ትሕቲ 60 ናብ ዘሎ ብዝሒ ከም ዘርአ የርእየና ማለት እዩ። እንደገና ከዓ ብዲስፓሪቲ ንብሎ ብፍላይ ኣብ ጸለምቲ ኣሜሪካውያን ንሕና ሓዊስና ማለት እዩ ብብዝሒ ዳርጋ 34 ሚእታዊት ብብዝሒ የርኢ። ንሱ ከዓ እቲ ናይ ዲስፓሪቲ ብተፈላለየ መልክዑ ዘርእዮ ማለት እዩ። እዚኣ ናታ ነጸብራቕ ተርእየና እያ። ከም ትርእይዋ ዘለኹም ኣብ ጸለምቲ ኣሜሪካውያን ንሕና ሓዊስካ እቲ ዝለዓለ ዳርጋ 40 ሚእታዊት ዝለዓለ ናይ መንሽሮ ናይ ባህሪ ምህላው ድዩ ድሓር ኣብቲ ናይ ምድሓን ምቕናስ እውን የርእየና። ኔክስት ብድሕሪኡ ዘርኢ ናይዞም ኣላስካን ኢንድያን ባህሪ ክሳይ ዘለዎ እዩ። ናይ እቶም ዋይት እታ ጸላም መስመር ተርእየና ኮይና፣ ሂስፓኒክ እቲ ዝሓተ ከዓ ናይዞም ኤሽያንስ እዩ ዝተሓተ ናይ መንሽሮ ናምበር ዘርኢ ዘሎ ማለት እዩ። እዚ ናይ ስጋዕ 2020ን 2021 ዘርኢ ማለት እዩ። እታ ዋና ርእስና ከዓ ናይ ዓድና ኸ እያ ትብል እያ። ጽጹይ ዳታ ስለ ዘየለ እዚኣ እየ ክብለኩም ኣይደልንዮ፣ ኮት ክትገብሮ ዶ ኣይደልንዮ። ብኣኣ ሓርፋፍ ዝኾነ ስእሊ ግን ካብቲ ሊትሬቸር ብፍላይ ሕጂ ብጾትና ዓዲ ገሾም ስለ ዘለዉ ዝተጻጸየ ተዳሃልዩ ኔክስት ታይም ከነቕርቦ ኢና። ካብዚአን ዝረኣናዮ ካብቲ ሊትሬቸር ግን ዳርጋ ኣብ 5 6 ዓመት ይገብር ስጋዕ 3700 ዝኸውን፣ ካብኡታት ከዓ ን2025 ድዩ 2030 ከዓ እንዳወስኸ ከም ዝኸይድ፣ ብፍላይ እዚ ሕጂ ንብሎ ዘለና ሓደ ነገር ተደይ ተገይሩ ማለት እዩ። ሪሰንትሊ ከዓ እዚአን ሕጂ ምናልባት ጻዕቂ ስለ ዘለወን ንኽትርእይወን ጸገም እየን፣ ግን ናይ WHO ዳታ ዘርኣየና ኣትሊስት ሓርፋፍ ስእሊ እዩ። ሕጂ እውን ብቁጽሪ ናህና ተዘይኮይኑ ንወስዶ ኣለና ማለት ኣይኮነን። ግን እተን ቶፕ 5 ወይ ቶፕ 10 ንብለን ተሰሪዐን ኣብ ደቂ ተባዕትዮ፣ ኣብ ደቂ ኣንስትዮ ስቲል ናይ ጡብ ካንሰር፣ ናይ ሰርቫይካል ካንሰር፣ ናይ ኮሎን ካንሰር ኮይነን ክመጻ ከለዋ፣ እተን ቶፕ ትሪ ኣብ ደቂ ተባዕትዮ ከዓ ናይ ፕሮስቴት፣ ናይ ኮሎን፣ እንደገና ከዓ ኣይ ቲንክ ናይ ሊቨር ክስታይ እያ ተርኢ ዘላ። ብሓፈሻ ግን ናይ 2020 ዳታ እዩ። 2400 ፕላስ ኦር ማይናስ ዝኸውን ሓደሽቲ ናይ መንሽሮ ባህሪ ከም ዝነበረን፣ ቶታል ኦፍ ዳርጋ 3700 ስጋዕ 4000። እዚ ውሑድ ዳታ ክኸውን ይኽእል እዩ፣ ሆስፒታል ዳታ ወይ ኢንስቲቱሽናል ዳታ ክኸውን ይኽእል እዩ። ሓርፋፍ ስእሊ ክህበና ይኽእል፣ ንኻልእ ግዜ ከዓ ከነጻሪ ክንፍትን ኢና ማለት እዩ። ሕጂ ኣብ መጻኢ ኸ እንታይ እዩ ዝጽበ ብዛዕባ ካንሰር ሲ፣ ብዛዕባ መንሽሮስ ትጽቢቱ እንታይ እዩ? በዚ ሕጂ ዝኸዶ ዘሎ ካይዳ ከም ተገመተ፣ ናይ ዝሓለፈ 2023 ኣብ ዓለም ለኸ ሓደ 20 ሚልዮን ዝኸውን ሰብ ካንሰር ሒዝዎ ነይሩ። ካብኣቶም ከዓ ሓደ 10 ሚልዮን ህይወቶም ሓሊፉ ማለት እዩ። እዚ ቀሊል ቁጽሪ ኣይኮነን ትሓስቦ ከለኻ። ንዝመጽእ 2040 ዘሎ ከዓ ናብ 30 ሚልዮን ክኸይድ እዩ ዝብል ትጽቢት እዩ ዘሎ። ሆፕፉሊ፣ ሓደ ተገይሩስ ዝቕንሰሉ ይኹን፣ ግን እዚ ዓይነት ገምጋም እዩ ዘሎ። እዚኣ ምናልባት ናታ ተምሳሌት ትርእየና ስጋዕ 2040፣ ብዝለዓለ ክሳያት ዘለዎ ኣብ በዓል ኤሽያን፣ ናይ ቻይናን መሳልን ክሳይ ኮይነን፣ ናይ በዓል ኣፍሪቃ ክንሪኦ ከለና ኣብ ደቂ ተባዕትዮ ዳርጋ ዳብል ክኸውን እዩ ትጽቢት ዝግበር። ኣብ ደቂ ኣንስትዮ እውን ከምኡ ዳብል ቁጽሪ ክኸውን ከም ዝኽእል የርእየካ ንዝመጽእ 20 ዓመት። ሕጂ፣ ኢደ ኢድና ኢልና ተደይ ቀኒስናሉ ሲ እቲ ካይድኡ ጽቡቕ ከም ደይኮነ እዩ ዝርእየካ ማለት እዩ። እዚኣ ቅድሚ ሕጂ እውን ኣርእየያ ነይረ። ኣማቲት ብጣዕሚ ዋላ ካብዚ ኩሉ ዝረኣናዮ ተገዲፍናያስ ነዚኣ እንተ ዳርኢናስ ካብዚ 2020 ስጋዕ 2040 ንዝመጽእ 15 20 ዓመት ገምጋም እንተ ደኣ ወሲድና ናይ ጡብ ካንሰር ናበይ ገጹ ይኸይድ ከም ዘሎን ተኸታታሊ ከዓ ናይ ማህፀን፣ ሰርቫይካል ካንሰር፣ ናይ ማህፀን ከዓ ክንድዚ ከርእየና ስለ ዝኾነ ብዓለም ለኸ ደረጃ፣ ኣብ ፎከስ ተዋሂብዎ ዝሰርሕሉ ዘሎ ማለት እዩ። ስፔሻሊ ስለዚ፣ እዚ HPV ቫክሲን ድዩ ነዘን ደቂ ኣንስትዮ ጥራይ ደይኮነ ሕጂ ንደቂ ተባዕትዮ እውን ኣብቶም መንእሰያት ይኸይድ ስለ ዘሎ ኣብኡታት ከዓ ለውጢ ዘረኣየታት ኣሎ ማለት እዩ። እቶም ቫክሲን ተጀሚሮ ዘሎ ሕጂ እቶም ፕሪቨንሽን ኤንድ ስክሪኒንግ ንብሎም፣ ክግበር ከም ዝከኣልን እቶም ፕሪቨንሽን፣ ስክሪኒንግ ኤንድ ኤርሊ ዲቴክሽን ወይ ከዓ እቶም ትሪትመንት ንብሎም ካብ 30 ስጋዕ 50 ዝኾንሲ ክትከላኸሎ ትኽእል ኢኻ። ካንሰር ቅድሚ ምምፅኡ ኢና ንብል ዘለና ማለት እዩ። ነቶም ተረፉ ከዓ ስክሪኒንግ፣ ካብ ስክሪኒንግ ዝሓለፈ ከዓ ኤርሊ ዲቴክሽን፣ ሳተን እተን ኣሰራርዓ ካይደአን ማለት እየን። እተን ሞዲፋይድ ክገብረን ንኽእል ንምክልኻል ካንሰር ከ፣ ዴፊኒትሊ ላይፍ ስታይል ሓደ ካብኡ እዩ። ክብደትካ ምቁፅፃር ድዩ? ኣልኮሆል መጠን ምሕላው ድዩ? ናይ ፀሓያዊ ወይ ከዓ ናይ ጨረር ንብሎ፣ ድኽዳን ድዩ? እቲ UV ላይት መከላኸሊ ምግባር ድዩ? ዳይት ጽቡቕ ባህላዊ ኣመጋግባ ጽቡቕ እዩ ዘለና፣ ናብኡ ፎከስ ነቲ ሓያል ጎንና ንምክትታል ማለት እዩ። ፓቶሎጂክ ንብሎም ብፍላይ ክልተ ሰለስተ እዞም HPV ቫይረስ፣ ሄፓታይትስ B ቫክሲን ኣለዎም። ንሳቶም እውን፣ ኤች ፓይሎሪ ከዓ ከም ሓደ ናይ ካንሰር መምፅኢ ናይ ከስዐ ኮይኑ ዘሎ ክትከላኸሎን ክትሕክሞን ትኽእል ነገራት እዩ። ፊዚካል ኣክቲቪቲ እዚኣቶም ብምሉኦም እንተ ደኣ ተገይሮም ኦን ሬጉላር ቤዚስ 30 ስጋዕ 50 ካብ ሚእቲ ናይ ካንሰር ክትከላኸሎ ትኽእል። ካብዚ ኩሉ ንብሎ ዘለና ናይ ሕክምና ከማን ንላዕሊ ምዃኑ እዩ ዘርእየካ ማለት እዩ። ካብዚ ከዓ ብዙሕ ሓያል ጎኒ ስለ ዘለና ባህላዊ ዝኾነ እውን ንሳቶም እቶም ካልቸራል እሴትስ፣ ምክትታል ማለት እዩ። ዝተፈላለየ ዓይነት ናይ ኤክሰርሳይዝ እዚ ደሓን ግዜ ንምቁጣብ ክሓልፎ እየ፣ ግን፣ 150 ደቂቕ ኣብ ሰሙን፣ ወይ ከዓ ኢንተንሲቭ ተደኣ ኮይኑ ከዓ 75 ስጋዕ 100 ዝኾነ ዝተፈላለየ መልክዑ ከከም ዕድመኻን ከከም ናይ ስራሕ ባህርን ኣለዎ ማለት እዩ። እዚኣ ድፈትዋ ስላይድ እያ። እቲ ጽቡቕ ባህልናን ስጋዕ ክንደይ ንጥዕምና ከዓ ሓጋዚ ምዃኑን ካብ ዎኪንግ ድዩ፣ ባይክ ምግባር ድዩ፣ እቶም ኤክሰርሳይዝ፣ እቶም ወናማት ኤክሰርሳይዝ ክስታይን ኣለውና። ኣመጋግባና ጽቡቕ እዩ። ፎከስ ኣብቲ ፕላንት ቤዝድ ኣመጋግባ ጽቡቕ እዩ። ቫክሲን ከኣ እዛ ማእኸል ሕጂ ትርእይዋ ዘለኹም HPV ቫክሲን እንዳወሰደት እያ። ሄፓታይትስ B ቫክሲን ካብ ዝጅመረሉ ከኣ ልዕሊ 95 98 ሸፈነ ስለ ዘለዎ ንዝቕጽል ብጣዕሚ ናይ ጸላም ከብዲ ካንሰር ድዩ ናይ ሰርቫይካል ካንሰር ክቕንስ ትጽቢት ይግበር ማለት እዩ ኣብ ዓድና። ናይ በዓል ፎከስ ጌርና ሕጂ ናብቲ ናይ ጡብ ካንሰር ተደኣ ኸይድናስ ክትከላኸሎ ትኽእል ዲኻ? እወ ክትከላኸሎ ትኽእል ኢኻ። ኤርሊ ካብ 40 ስጋዕ 44 ዕድመ ዘለዎ ኣማራጺ ኣሎ እዩ፣ ወይ እቲ ኢንሹራንስ እውን ንኽፈቅድ እቶም ሓካይም ክሕግዙ ይኽእሉ እዮም፣ ስክሪኒንግ ተደኣ ተደልዩ። 45 ስጋዕ 54 ናይ ግድን እቲ ዋና በቶም ናይ ካንሰር ማሕበራት እውን ጋይድላይንስ ዘለዎ ንስክሪኒንግ እዩ። ብልዕሊ እቲ ኤቭሪ ይር ማለት እዩ፣ ልዕሊ 55 ዓመት ከኣ በብ2 ዓመቱ እንተተገብረ እኹል ዝኾነ ሸፈነ ክህሉ ክእል እዩ ማለት እዩ። ሕጂ እተን ኤርሊ ዲያግኖስ ተደኣ ተገይረን፣ ሓውና ፕሮፌሰር መንግስት ሞር ክህበና እዩ፣ እቲ ናይ ኣየኖቴን እተን ናይ ሬዲዮሎጂን ማሞግራምን ኣልትራሳውንድን MRIን ድብሏ ንሰን ክሓልፈን እየ። ግን ሓንሳብ ሕክምናዊ ምስ ተራእየን ንሳተን ምስ ተገብራ እውን ዲያግኖስቲክ ሳት የድሊ እዩ። ብድሕሪኡ እውን ባዮፕሲ ከድሊ ክእል፣ ላቦራቶሪ ኣቑሑታት የድሊ፣ ሬጀንት ነቲ ላብ የድሊ። እዚ ብምሉኡ ሙሉእ ትሕዝቶ ንኽህልወካ እዚታት ብምሉኡ ኣድላይ እዩ ማለት እዩ። ሃይ ሪስክ ንብሎም ኢንዲቪጁዋልስ ኣለዉ፣ ደቂ ተባዕትዮ ይኹን ደቂ ኣንስትዮ። ሓደ ካብቶም ዳርጋ መንሽን ክገብሮ ሓንቲ ሓፍትና ኣላ ኣብዚ ሕጂ ሳርቫይቨር ማለት እያ። ካብ ብኡ ሓሊፋስ ቮለንቲር ኮይና ከመስግና ይፈቱ ቀዲመ፣ ክትሕብረና እያ ስጋዕ ክንደይ ከም ጠቐማ። ሓደ ብጻይና እውን ከምኡ ኣጋጣሚ ቤተሰብ ስለ ዝሓመምዎ ተሪፍና ደኣ እምበር ናይ ተባዕትዮ እውን እንተኾነ ናይ ጡብ ካንሰር ክመጽእ ከም ዝኽእል፣ ንሱ ኸኣ እንታይ ክግበር ከም ዘለዎ ኢሉ መረዳእታ ዊትነስ ክህብ ዝሓሰቦን ኣጋጣሚ ኮይኑ ተሪፍና ኣሎ። በዚ ኣጋጣሚ ደሓን ንክኾኑሉ እቶም ቤተሰብ ንምነ፣ ንዕኡ ኸኣ ክነመስግን ይፈቱ። እዚኣ ዘልዓልኩላ እንታይ እያ? ሰርተን ተወሰነ ናይ ግሩፕስ ሃይ ሪስክ ንብሎም ኣለዉ። ንሳቶም እዞም ናይ ጀነቲክ ሙቴሽን ዘለዎም፣ ቤተሰባዊ ክልተ ሰለስተ ናይ ቤተሰብ ናይ ካንሰር ባህሪ ተልይዎ፣ ናይ ሓደ ሰብ እንተኾይኑ ንኣብነት ኣብ ክልተ ናይ ጡብ ብክልቲኡ ወገን ድዩ ወይ ከዓ ኣብ ደቂ ተባዕትዮ ዝረአ ናይ ጡብ ካንሰር ድዩ፣ እዚኣቶም ፍልይ ዝበለ ባህሪ ሄረዲተሪ ወይ ከዓ ጀነቲክ ባህሪ ኣለዎም። ንዓኣቶም እንተ ደኣ ተገይሩ MRI ንብሎ፣ ፕሮፌሰር መንግስት ደሓር ክሕብረና እዩ ሞር። እንደገና ጀነቲክ ቴስት BRCA1 2 ንብሎም እዚኣቶም እንተ ደኣ ኣቐዲምካ ጌርካሎም ኣቐዲምካ ዲቴክት ናይ ምግባርን ህይወት ናይ ምድሓንን ባህሪ ኣለዎ ማለት እዩ። ሕጂ ብሓፈሻ እቶም ካንሰር ክንብል ከለና ሲ ኖርማል ህዋስ ኣለዉ፣ ፕሪካንሰረስ ኣብዚ ኢና ክንረኽቦም ንደሊ ኤርሊ። ኣብ ስቴጅ 1 እንተ ደኣ ረኺብናዮ እውን ቀሊል እዩ፣ እታ ኤርሊ ዲቴክሽን ከኣ ንሳ እያ። ስቴጅ 2 ቁሩብ ናብቲ ጽኪ ትኸይድ እምበር ንሳ እውን ደሓን ውጽኢታት ኣለዋ። ስቴጅ 3ን ኤንድ 4ን ክንሪኦ ደይንደሊ ኢና፣ ከጋጥም ይኽእል እዩ። ንዕኡ ኣማራጽታት ኣለዎ እዩ፣ ግን ኣብኡ ቅድሚ ምብጻሕ ስፔሻሊ ስቴጅ 4 እንተ ደኣ በጺሑ ናብ ብመትን ናይ ደምን ናብ ክሳይን ናብ ርሑቕ ስለ ዝኸይድ ማለት እዩ። ፕሪቲ ማች እዚኣ ተመሳሳሊት ክሳይ ስለ ዘለዋ፣ ሕጂ እዚኣ ሓንቲ ካብቶም መጽናዕትታት ተገብሩ ናይ መዓናጡ ካንሰር እዩ። ስቴጅ 1 ክርከብ ከሎ ስጋዕ ክንደይ ክድሕን ከም ድኽእል 94 ሚእታዊት፣ ስቴጅ 4 ክኾን ከሎ ግን ስጋዕ 10 ሚእታዊት ጥራይ እዩ። ስለዚ ስጋዕ ክንደይ ፍልልይ ከም ዘለዎን እቲ ኤርሊ ዲቴክሽን ፎከስ ዝግበረሉ ምኽንያት ከዓ ንሱ እዩ ማለት እዩ። እዚ ናይዚ ዓዲ ዳታ ኮይኑ፣ እቲ ካንሰር ንዝሓለፈ 20 30 ዓመት ብዝተጠቐሙሉ ኤርሊ ዲቴክሽን ፕሪቨንሽን እዚኣቶም ክኸውን ዝግብኦ ነበረ። በዚ ቀይሕ ናይ ተባዕትዮን እንደገና ኣብዚ ናይ ደቂ ኣንስትዮን ማለት እዩ። እቲ ኣክቹዋል ካንሰር እታ ሰማያዊ መስመር ኮይና ክኸውን ዝኽእል ነበረ እሱ እንተ ዘይግበር ነይሩ። እዞም ኣማራፅታት እንተ ዘይህልዉ ግን ስጋዕ ክንደይ ተዓፃፀፈ ክስታያት ምኾነ ማለት እዩ። ናቱ ንምርኣይ ዘርኢ ዘለዎ። ሕጂ ኣብዚ እንታይ ኢና ክንብል ዘለና? እተን ኤርሊ ዲቴክሽን ንብለን፣ እተን ስክሪኒንግ ቅድሚ ምሕማሙ እቲ ሰብ ብዕድመ ድዩ ብኸምዚታት ዝግበራ ኮይነን፣ ኢንቫዚቭ ቅድሚ ምዃና ኸኣ ኤርሊ ሲምፕተምስ ብዝኾነ ክህልዋ ከሎ ኸኣ እተን ኤርሊ ዳያግኖሲስ፣ ደሓር እቲ ሌት ፓሌቲቭ ንብሎ ኣማራፅታት ደኣ እምበሪ የቐፅለልካ እዩ። ስቲል ኣማራፅታት ኣሎ። ከምቲ ሙሉእ ንሙሉእ ከነጥፍኦ እንደሊ ዓይነት ግን ኣይኮነን ማለት እዩ። እዚአን ተደጋጋሚ ከይኮና ንኽሕፅረን እየ። ደሓር ፕሪቨንሽን፣ ስክሪኒንግ፣ ዳያግኖሲስ፣ ኣብቲ ትሪትመንት፣ ፎሎ ኣፕ፣ ደሓር እቲ ፓሌቲቭ ኬር ንብሎ፣ ተመሳሳሊ ባህሪ ካልእ ግዜ ክንምለሶ ንኽእል ኢና ንኤዱኬሽን ፓርቱ ማለት እዩ። ነዚታት ክንደይ ባሪየርስ ኣለዉ። ናይ ኣፍልጦ ባሪየር ኣሎ፣ ናይ ኢንሹራንስ ባሪየር ኣሎ፣ ናይ እቶም ሓካይም እውን ከከም ክስታዩ፣ ሓደ ካብቲ ራሻል ባህሪ ኣለዎ ወይ ቶን ኣለዎ ንብሎ፣ ኣብቲ ዝድለ ኣብ ሰዓቱ ናይ ምቕፃል ከይምህሉ ክእል። ዝም ብምልኦም ኣብ ዝተፈላለየ ስቴጅ ናይ ኣዌርነስ ባህሪ፣ ናይ ኢቫሉዌሽን ድዩ፣ ናይ ኣክሰስ ድዩ፣ እዚኣቶም ካብቶም ጸቕጢ ዘምጽኡ ወይ ከዓ ነቲ መንሽሮ ኣብ ግዜ ንኸይርከብ ዝገብሩ ባህርታት እዮም ማለት እዩ። ሕጂ ከም ምሳሌያዊ ሓደ ታርጌት ንገብሮ ብዓድና ንበሎ፣ ከረን ድዩ፣ ደቀ ምሓረ ድዩ፣ ኣስመራ ድዩ፣ ወይ ዝኾነ ሓደ ፎከስ ከማን ታርጌት ፖፑሌሽን ንብሎ እንድሕር ወሲድና፣ ካብኡ ከዓ እቶም ዝተወሰነ ዕድመ ዘለወን ደቂ ኣንስትዮ ድዩ ወይ ሪስክ ዘለዎም ነቲ ካልእ ደቂ ተባዕትዮ ድዮም ትወስድ እሞ፣ ካብኣቶም ከዓ ስፐሲፊክ ናቶም ስክሪን ትገብር። ኩሉ ስክሪን ፖዚቲቭ ኮይኑ ማሞግራም ማለት ካንሰር ኮይኑ ማለት ኣይኮነን። ስለዚ ሓንሳ ሓንሳብ ከምኡ ክብለኹም ከሎ ክስንብዳ የብልኩምን። ዝተወሰነ ካብኡ ግን ፋርዘር የድልዮ እሞ ናብ ካንሰር ድህልዋ፣ ስለዚ ሶርት ኦፍ ፕላን ብዝኾነ ኣካይዳ ክካየድ ይከኣል እዩ ማለት እዩ። እንተ ደኣ እዚ ኩሉ ተሓሊፉ እሞ እቲ ካንሰር እንተ ደኣ መፂኡ፣ ሕጂ እውን ኣማራፅታት ኣለዉ። ዝፀንሐ ናይ ሰርጀሪ ካብ ቅድም ዝፀንሐ ነዊሕ ግዜ ኣሎ። ብድሕሪኡ ኬሞቴራፒ ንብሎ፣ ሬዲዬሽን። ሕጂ ከዓ ኣብዚ ቀረባ ግዜታት ከዓ ብዛዕባ ታርጌትድ ቴራፒ፣ ኢሚኖቴራፒ ዝበሃሉ ብዙሓት ኣማራፅታት ኣለዉ። ኢንዲቪጁዋላይዝድ ወይ ፐርሰናላይዝድ ሜዲሲን፣ ፕረሲዥን ሜዲሲን እዚታት ሰሚዕኩም ትኾኑ። ብዙሕ ኣማራፅታት ኣብቲ ምስ ኮነ እውን እንተኾነ ብዙሕ ኣማራፅታት ኣሎ ማለት እዩ። ትሪትመንት ጎሉ እንታይ እዩ? እንድሕር ኣብኡ እንድሕር በፂሕካ ኤሊሚኔት ንምግባር እዩ ካንሰር። እንተ ደኣ ኤሊሚኔት ጌርካ ከዓ እቲ ስሎው፣ እቲ ግሮዝ ንኸይቅፅል ወይ ስፕረድ ንኸይገብር ምክልኻል ማለት እዩ። ወይ ከዓ ነቲ ቲመር ሽሪንክ ኣግቢርካ ንቃንዛ ንኽቕንስን ከምኡታትን፣ ሲምፕቶም ብዙሕ ዝተፈላለየ ከም ኣብ ዓፅሚ ድዩ ብገለ ክኸይድ ከሎ ቃንዛ ከምፅኣሎ ንኽእል ስለ ዘሎ ንኸምኡታት እናሎ ሳይድ ኢፌክት ናይቲ ሜዲኬሽን እውን ቀሊል ስለ ዘይኮነ እቲ ሕክምናዊ ንዕኡ እውን ሳይድ ኢፌክት ትከላኸለሉ መንገድታት ኣሎ። እዚኣቶም ዝተፈላለዩ ናይ ሕክምና ዓይነታት ማለት እዮም። ንዝመጽእ እዚ ደሓን ሕጂ ከም ኣፈናዊ ደኣ እምበር ወላ እቲ ቀልቀል ኢልና ቀደም ክሳይ ንብሎ ነበርና። ሕጂ ብጣዕሚ፣ ብጣዕሚ ብዙሕ ኣገዳሲ ነገራት ተረኺብዎስ ዳርጋ ካንሰር ዲቴክት ትገብረሉ ወላ መድሃኒት ክወፃሉ ዝኽእል ኢሚኒቲኻ ከተመዓራርዮ ትኽእል ዳርጋ ብራውን ጎልድ ወይ ከዓ ብላክ ጎልድ ዝበሃል ሽም ይወፀሎ። ቀልቀል ዋዛ ከይመስለኩም ኢለ ማለት እዩ። ስለዚ መወዳእታ ክብላ ዝደሊ እታ ፎከስ ሕጂ እውን ኣብታ ፕሪቨንት ኣብ ምግባር እቲ ሎው ሃንጊንግ ፍሩት ኣብ ቀረባና ዘሎ ስለ ዝኾነ ማለት እዩ። ብድሕሪኡ እተን ኤርሊ ዲቴክሽን ብጣዕሚ ኣገዳስነት ኣለዎ። ሰፊሕ ናይ ዕድላት ስለ ዘሎን ክትኣልዮ 100% ኪር ክትገብሮ ስለ ትኽእል ማለት እዩ። እተን ተረፋ ከዓ ሕጂ እውን ናይ ሕክምና ኣማራፅታት ኣሎ። ግዜ ወሲደ ተደኣ ኮይነ፣ ይቕሬታ፣ የቐንየለይ። ሕጂ እኳ ዳርጋ ኩሉ እቲ ዝበሃል ኢልዎ እዩ ዶክተር ኣንገሶም። ኣነ ዝያዳ እቲ ፎከስ ክገብር ደልየ ዘለኹ ኣብቲ ናይ ዳያግኖስቲክ እንታይ ክንገብር ከም ዘለና፣ ዝተፈላለየ መሽን ንምንታይ ከም ንጠቅም ኣብኡታት ኢና ዝያዳ ክነድህብ። ሕጂ እቲ ዋና ኣገዳሲ እንታይ እዩ? እዚ ንሕና እዚ ንገዝኦ ዘለና መሽን በብዓይነቱ መሽናት እዩ። ካት ስካን ዝበሃል ኣሎ፣ MRI ዝበሃል ኣሎ። And then we have ultrasound፣ ናይ ማሞግራም እውን ኣለና በብዓይነቱ። ሕጂ እንታይ እዩ? እቲኦም ሓኻይም ዘለዉ ኣብ ዓድና ሲ if they don't have the right tools፣ ድሕሪ እቲ መሳርሒ ዘይብሎም ሓንቲ ነገር ክገብሩ ይክእሉን እዮም። ሕጂ ሲ እቲ ንሕና ነቕርቦ ዘለና መሳርሒ ብጣዕሚ ኣገዳሲ እዩ። ልክዕ ከም ሓደ ንኣብነት ሜካኒኮ ሲ ንሓንቲ መኪና ንኽዕሪ ሲ ዘድልዮ ነገራት ኣሎ፣ ኤፌክቲቭሊ ንኽሰርሕ ማለት እዩ። ሕጂ ሬድዮሎጂ ከዓ ከምኡ ሓኪም ኮይኑ ግን ነቲ ካንሰራት ንኽረኽቦ ዘድልዮ ነገራት ኣሎ። ብዘይ እሱ ከዓ ሓንቲ ነገር ክገብር ኣይክእልን ማለት እዩ። ወላ እቲ ፍልጠት ንሃለዎ ከሎ ግን ፕሮፐር እቲ ኢንስትሩሜንቴሽን ድሕሪ ዘየለ ኮይኑ ሓንቲ ነገር ክገብር ኣይክእልን ማለት እዩ። ስለዚ እንታይ እዩ፣ ንኣብነት ዝተፈላለየ ካንሰር ዝተፈላለየ መሽናት ዘድልዮም ነገራት ኣለዉ። ብናይ ማሞግራም ክንጅምር። ናይ ማሞግራም እሱ ንገዛ ርእሱ ነብሱ ዝኸኣለ ሓደ ዓይነት ማሞግራም መሽን ኣሎ። ናይ መዓናጡ ንበይኑ ካልእ መሽናት ኣሎ ንዑ ዝኸውን። ንኣብነት ከም በዓል ካት ስካን ዝበሃሎ፣ CT ንብሎ፣ MRI፣ ካልእ ዓይነት MRI ዝበሎ። ሕጂ እዚ MRIን CTን ነናቱ ክስታይ ኣሎ፣ ኣድቫንቴጅ ን ዲስኣድቫንቴጅ። ሕጂ እቲ እንታይ እዩ፣ ካት ስካን ሜንሊ ኣብ ናይ ዕፅምቲ ክኾን ከሎ ካት ስካን የድልየካ ዝያዳ። ኣብ ናይ ሶፍት ቲሹ ክኾን ከሎ ማለት እዚ ረቀቕቲ ነገራት ኣብ ነብስና ዘለዉ እሱ ሕጂ MRI የድልየካ ማለት እዩ። ስለዚ እቲ ዝተፈላለየ መሽን ሲ ንዝተፈላለዩ ነገራት እዩ ዝጠቕመካ ማለት እዩ። ሕጂ እቲ ናይ ሬድዮሎጂ ብሓፈሻ ክንዛረብ ከለና ሬድዮሎጂ ከምቲ ዝግባእ ዓይነት ንኽሰርሕ እቲ ዘድልዮ ነገር ቀረብ እንተ ዘይብሉ ኮይኑ ኤፌክቲቭሊ ክሰርሕ ኣይክእልን እዩ። ሕጂ እንታይ እዩ እቲ ቀንዲ ጠንቂ ናይ ካንሰር ኢልና ዳርጋ ኩሉ ዶክተር ኣንግሶም ጠቒስዎ እዩ፣ ምድጋም ከይኸውን፣ ጄኔቲክ፣ ዳየት፣ ስትረስ፣ ኣልኮሆል፣ ሲግሬት ስሞኪንግ ኢልዮ። ኢንቫይሮንመንታል ከዓ ብሕልፊ ከም በዓል ሬዶን ዝበሃሎ ባክግራውንድ ሬዲዬሽን። ሬዶን መብዛሕትኡ ግዜ ብዙሕ ሰብ ዘየስተውለሉ ኣብ ናይ ቤዝመንት ዝርከብ ሓደ ዓይነት ናቹራል ባክግራውንድ ሬዲዬሽን ንብሎ ማለት እዩ። ሕጂ ብዙሕ ግዜ ሓደ ገዛ ትገዝእ እሞ ኣብ ሬዲዬሽን ዘለዎ ገዛ ቤዝመንት ኣቲኻ፣ እቲኦም ደቅኻ ድዮም ካልእ ሰብ ኣብቲ ኣብ ቤዝመንት ዝድቅስ ከይተረድኦ ሬዲዬሽን ይረክብ ማለት እዩ። እዚ ባክግራውንድ ሬዲዬሽን ንብሎ ማለት እዩ። ሕጂ እንታይ ኢና ክንገብር ዘለና? ንኣብነት ኣብ ናይ ቤዝመንት ናይ ሬዶን ቴስት መግበሪ ኣሎ። ንኣብነት ንዑ ቴስት ክትገብሮ ትኽእል ኢኻ። There is a acceptable amount of range ናይ ሬዶን ኣብ ቤዝመንት ክኸውን ዘለዎ። ሕጂ እዚ ካብ ናይ ኢንቫይሮንመንታል ዝመፃና ማለት እዩ። ካልእ ኣብ ምግብታት እውን ሕጂ ከም ዝሪኦ ዘለና ኩሉ ነገር እቲ ምግብታት ሲ ዝተፈላለየ ነገራት ስለ ዝሕውስሉ ዘለዉ እቲ ናይ ካንሰር ሕጂ ብኡ እውን እናበዝሐ ከይዱ ማለት እዩ። እዚ ኤክሰሲቭ ሬዲዬሽን ኤክስፖዠር ንብሎ ከዓ እሱ ከዓ ባክግራውንድ ሬዲዬሽን ከም በዓል ኣብ ደገ ወፂኻ ትረኽቦ ናቹራል ሬዲዬሽን ማለት እዩ። እዚኣ እቲኣ CT ስካን እዚኣ ትመስል። በብዓይነቱ ብራንድ ኣሎ፣ GE፣ ሲመንስ፣ ሳምሰንግ ዝበሃሉ። እዚኣቶም እቲኦም ዓበይቲ ካምፓኒታት እዮም። ቨሪ ሪላያብል፣ ንብዙሕ ዓመት ዝሰርሑ እዮም። GE፣ ሲመንስ፣ ሳምሰንግ ይበሃሉ። ካልእ ናብ ሬድዮሎጂ ጥራሕ ክነትኮር ከለና ምስ ሬድዮሎጂ ተሓዊሱ እውን ዘድልየካ ነገራት ኣሎ። ሓደ ናይ ባዮሜዲካል ኢንጂነር ዝበሃል ኣሎ። ነቲ ንሕና ንኣብነት ድሕሪ እቲ መሽን ገዚእና እሱ ንዕኡ ከካይድዎ ዘለዎም ናይ ባዮሜዲካል ኢንጂነሪንግ ኣለዉ። IT የድልየካ፣ ኣብ ርእሲኡ ናይ ስትራክቸራል ኢንጂነሪንግ እውን የድልየካ። ሬድዮሎጂስት ከድልየና እዩ። ካብኡ ቴክኖሎጂስት፣ ነርስ፣ ፓቶሎጂ ሜዲካል ዶክተርስ፣ ናይ ፓቶሎጂ ላብ፣ ናይ ፓቶሎጂ ላብ ቴክኒሽያን፣ እዚኣቶም ከም ጥሙር ኣብ ሓደ ዲፓርትመንት ዘድልዩኻ ማለት እዩ። ሕጂ እንታይ እቲ ጎኒ ጎኒ ናይ መሽን ክንገዝእ ከለና ነቲ ትሬኒንግ እውን ዓቕሚ ሰብ ንክነዕቢ ማለት እዩ። እሱ እውን ከድልየና እዩ። ተዘይኮነ እቲ ኣቕሓ ገዚእካዮ ሲ ድሕር ንስኻ ክትጥቀመሉ ዘይከኣልካ ፖይንትለስ። ሕጂ እቲ ናይ ፕራይስ ሬንጅ ንረኣዮ። ፕራይስ ሬንጅ it goes anywhere between 80 to 160,000 እዚ ኣቨሬጅ ሬንጅ እዩ። እዚ ናይ ማሞግራም ከምዚ ይመስል። ከምቲ ዓንቶይ ዶክተር መንግስቶም ከማን ተንኪፍዎ ነይሩ። ካብ ዕድመ 40 ክጅምር ኣለዎ እዩ ዝብል። ድሓር ኤቭሪ ኣዘር ይርስ ኣብ 2 ዓመት ፎሎው ኣፕ የድሊ። እዚ እቲ ኣድቫንቴጅ ናይ ካት ስካን ማለት እዩ። ኣብዚ ክንሪኦ ከለና ንስላይስ ገይሩ ናይ ኮሮናል፣ ሳጂታል፣ ኣክሲያል ንብሎ ናብ ሰለስተ ይመቓቕለና ማለት እዩ። ሕጂ ብጎኒ ኮንካ ትሪኦ እቲ ናይ ካት ከዓ ስላይስ በብ3 ሚሊሜተር ክትገብሮ ትኽእል ኣርቂቕካ ማለት እዩ። ስለዚ ብኮሮናል፣ ብሳጂታል፣ ብኣክሲያል ተቖሪፁ እቲ ናይ ካንሰር ናይ ምርካብ ዝያዳ ዕድላት ኣለካ። እዚ ናይ ኮሮናል ኢሜጅ ዝበሃል ኣብ ካት ስካን ዲቴል ዝኾነ ካንሰር ኣሎ ኮይኑ ሲ ክትሪኦ ትኽእል ኢኻ ኣብቲ ኢሜጅ። ዳሕራይ ምስ ረኸብካዮ ከ እንታይ ኢኻ ክትገብር ዘለካ? ኦፍ ኮርስ ካብኡ በቲ ናቱ ደንሲቲ ጥራሕ ርኢኻ ካንሰር ምዃኑን ዘይምዃኑን ክትፈልጦ ኣይትኽእል ኢኻ። ስለዚ ካብኡ ባዮፕሲ ወሲድካ ናብ ላቦራቶሪ ክኸይድ ኣሎ ማለት እዩ። እዚ ንሪኦ ዘለና ከዓ ናይ ሓድሽ ዓይነት ቴክኖሎጂ እዩ። ፔት ካት ስካን ይበሃል፣ ፔት ሲቲ ይበሃል። ፔት ሲቲ ከዓ is very more accurate፣ ናይ ክልተ ስፔሻልቲ ኮምቢኔሽን ናይ ኑክሊየር ሜዲሲን ናይ ካት ስካን ክልተ ስፔሻልቲ ኮይኖም ኣብ ሓደ ኮይኖም ይሰርሑ። ሕጂ እዚ እንታይ እዩ ጥቕሚ ናይ ፔት ስካን? It's more accurate። ሕጂ ንኣብነት ካንሰር ኣብቲ ናይ መጀመርያ ሲቲ ክትገብር ከለኻ ኣብ ሓደ ቦታ እንተ ደኣ ተራእዩ ኤግዛክትሊ ኣበይ ከም ዘላ ንክትፈልጣ የጸግመካ ማለት እዩ። ሕጂ ፔት ሲቲ ንብሎ ልክዕ ኤግዛክትሊ ፒን ፖይንት ገይሩ ንዓኻ ከርእየካ ይኽእል ማለት እዩ። እዚ እውን ካብቲ ኣገዳሲ ቱል ንብሎ ናይ ሬዲዮሎጂ እዚ። እዚ ናይ ፔት ስካን ኮይኑ ኣብዚ ትሪእዎ ዘለኹም እቲ ሃይላይት ኮይኑ እቲ ጻዕዳ ነገር ዝረኣየኩም ዘሎ እሲ እቲ ካንሰር ዘርእየና ዘሎ። ሕጂ እዚ ኤግዛክትሊ ፒን ፖይንት ኣበየና ኤግዛክትሊ ከም ዘሎ የርእየካ እሞ ንክተውፅኦ እቲ ሰርጀሪ ገይሮም ከውፅኦ፣ it would be much easier ነቲኦም ሰርጀንስ። እዚኣ ከዓ ከም መቐፀልታ ናይታ ፔት ሲቲ ዝበልናዮ ኣብቲ ላዕሊ ዝረኣየና ዘሎ እቲ ካንሰር እዩ። ኣበይ ዘሎ ኤግዛክት ኣበይ ከም ዘሎ ልክዕ ንዓና የርእየና ማለት እዩ ኣብዚ ናይ ፔት ሲቲ። ስለዚ ፔት ሲቲ እውን ካብቲ ኣገዳሲ ንደልዮ ሓደ ዓይነት ኣቕሓ እዩ ማለት እዩ። ስለዚ ከም ዝበልክዎ ሲ እቲኦም ሬዲዮሎጂ እቲ ግቡእ ስራሕ ንክሰርሑ ሲ ዝኩሉ ኣቑሑት ከድልዮም እዩ። ስለዚ እዚ ጀሚርናዮ ዘለና ከም መጀመርታ እዩ እምበር፣ ብዙሕ ስራሕ ይፅበየና ዘሎ። እቲ ገንዘብ ነዋፅኦ ዘለና ብዙሕ ኣይኮነን። ከም መጀመርታ ጌርና ንርኣዮ ብዝተፈላለየ ኣቑሑት ዝተፈላለየ ጥቕሚ ዘለዎም ክህልዩና እዮም ማለት እዩ። እዚ ዝረኣየና ዘሎ ናይ MRI of the breast ይበሃል። ሕጂ መብዛሕትኡ ግዜ ኣብቲ ናይ ማሞግራም ክገብራ ከለዉ ንእሽተይ ነገር ይጥርጥሩ እሞ ድሕሪ 100% ሹር ዘይኮኑ ናብ MRI ይኸይድ እሞ ኣብ MRI is more accurate። እዚ ኸዓ MRI of the breast ይበሃል። እዚ ኸዓ ካብቲ ኣገዳሲ ዝኾነ ናይ ካንሰር ንክትረኽቦ ሓደ ነገር ዝጠቕመካ ሓደ ዓይነት መሳርሒ ማለት እዩ። እዚ MRI ይበሃል። ካብ ካት ስካን ቁሩብ ክብር ይብል። እዚ ናይ MRI እዚ ትመስል እቲ ስእሊ። ዝሪኦ ዘለኹም ሃይላይት ኮይኑ ዘሎ ጻዕዳ ጻዕዳ ዘሎ እዚ እቲ ናይ ካንሰር ዝርኢና ዘሎ። ግን ሕጂ እዚ ብናይ ስላይስ ስለ ዝኾነ ኣበይ ከም ዘላ ይረአ እሞ ካብኡ ድሕሪ ስቲል ሹር ዘይኮኑ ካብኣ ኡልትራሳውንድ ጋይድድ ባዮፕሲ ይበሃል። ካብ ኡልትራሳውንድ ጋይድድ ባዮፕሲ ገይሮም ንላቦራቶሪ ይሰድዎ ማለት እዩ። እዚ ዝረኣየና ዘሎ ናይ ኡልትራሳውንድ ጋይድድ ባዮፕሲ ዝበሃል ብኡልትራሳውንድ ተመሪሑ ልክዕ ኣብቲ ኣብ ቦታ ከይዱ ካብኣ እቲኣ ስፔሲመን ትወፅእ ናብ ላቦራቶሪ ከይዱ ማለት እዩ። እዚ ከዓ ካብቲ ዘድልየና ሓደ ኣገዳሲ ኣቕሓ ማለት እዩ። ስለዚ እዚ እቲ ናይ ብሓቂ ሓንቲ ኣቕሓ ጥራሕ ገዚእኻ ዘይኮነሲ በብዓይነቱ መሽናት ከም ዘድልየና እንታይ ከም ዝፅበየና ዘሎ ንሕና፣ እቲ ስራሕ ሲ ነዊሕ እዩ። እቲ ናይ ብሓቂ ደስ ዝብል እንታይ እዩ? ንሕና ኤርትራውያን ሲ ድሕሪ ኩላና ሓቢርና ሲ ክንገብሮ ዘይንኽእል ነገር የለን። ዓቕምታት ኣለና፣ ክንገብሮ ንኽእል ኢና። ንሕና እንተዘይገበርና ከዓ ካልእ ክገብሮ ዝኽእል ሰብ የለን። ዝሓለፈ 20 ገለን ዓመታት ሃገርና ኣብ ከመይ ዝበለ ብድሆታት እዩ ነይሩ፣ ከምቲ ኩልና ንፈልጦ። ስለዚ እዚ ስእልካ ናብ መንግስቲ ዝግደፍ ጉዳይ ኣይኮነን፣ ናይ ኩላና ሓላፍነት ስለ ዝኾነ ከዓ ንሕና ከዓ ኩላና ምእንቲ ህዝብናን ምእንቲ ሃገርናን ኢልና ዘለና ዓቕሚ ልክዕ ከምዚኦም እስራኤላውያን፣ ኣነ ኩሉ ሻዕ ከም ኤግዛምፕል ዝጠቕሶ እንታይ እዩ? እስራኤላውያን ኣብ 1890ታትን ዛዮኒዝም ሙቭመንት ኢሎም ኩሎም ኣብ ሙሉእ ዓለም ዘለዉ እስራኤላውያን ብናይ ዛዮኒዝም ሙቭመንት ጀሚሮም ተኣኪቦም ንሃገሮም ከይዶም ሕጂ ኣብዚ እዋን እዚ እስራኤል እታ ዝሓየለት ሃገር ኮይና ማለት እዩ። እዚኣቶም ኩሎም ካብ ዲያስፖራ ካብ ደገ ዝኸዱ እዮም። ንሕና ከዓ ልክዕ ከምኣቶም ካብዚ ኣብዚ ዘሎ ዓቕሚ ኣብ ደገሲ ዳርጋ 1 ሚልዮን ዝኾነ ኤርትራውያን ኣለውና። ሕጂ ንሕና ድሕሪ ኩላና ሓቢርና ሰሪሕና ሲ ብዙሕ ነገር ክንገብር ንኽእል ከም ዝኽእል ሲ ይረኣየካ እዩ። እዚ ሎም መዓንቲ ተኣኪብና ዘለና ሲ ሓደ ካብቲ ንሕበነሉ ነገር እዩ። ከምቲ ብርሃነ ዓንቶይ ዝበሎ ኤርትራ ሲ እቲ ናይ ዋና ጸጋታታት ህዝባ እዩ። እዚ ከዓ ሓደ ካብቲ ንሪኦ ዘለና እዩ። ንሕና ከዓ ሲ ድሕሪ ኩላና ብሓንሳእ ሰሪሕና እቲ ክንገብሮ ንኽእል ፖቴንሻል is endless። እዚ ካብቲ ሓደ ዘድልየና ናይ ካንሰር ናይ ላቦራቶሪ ባዮፕሲ ማለት እዩ። ሕጂ እንታይ እዩ እቲ ካንሰር ምስ ተረኽበ ናብ ባዮፕሲ ናብ ላቦራቶሪ ከይድ እሞ ሪኦምስ እዚ ማሊግናንት ነይሩስ ወላስ ቢናይን ኢሎም ሩል ኣውት ገብሩ። ሕጂ ነዚ ከዓ ክገብር ዝኽእል ከዓ ናይ ፓቶሎጂስት which is medical doctor፣ እሱ ከዓ ሓደ ዓይነት ፕሮፌሽን እዩ። እሱ እውን ከድልየና እዩ ማለት እዩ። So we gonna need medical doctor ናይ ፓቶሎጂ ዘጽንዕ ማለት እዩ። ኣብኡ ዝሰርሑ ከዓ ናይ ላብ ቴክኒሽያን ዝበሃሉ ንሳቶም እውን ከድልዩና እዮም። እዚ ዝመስል እቲ ናይ ላቦራቶሪ ናይ ካንሰር፣ እሱ ከዓ እዚ ትሪእዎ ዘለኹም ሜዲካል ዶክተር ናይ MD ናይ ፓቶሎጂስት። ካልእ እዚ ናይ ኬሞቴራፒ እውን እዚ ሓደ ኣካል ናይቲ ትሪትመንት ኬሞቴራፒ። እዚ እውን ሳይድ ኤፌክቱ ብጣዕሚ ክስታይ እዩ። It's very complicated። እዚ ንገዛ እሱ ሓደ ፕሮፌሽን እዩ። ነዚ ዝኾነ ከዓ ክስታይ ከድልየና እዩ ማለት እዩ ናይ ሰብ ዓቕሚ። እዚ ዝረኣየና ዘሎ እውን ሓደ ካብቲ ናይ ካንሰር ቱል ኮይኑ ኮሎናስኮፕ ይበሃል። ኮሎናስኮፕ ከዓ እቲ ናይ መዓናጡ ናይ ካንሰር ንክትረክብ ዝሕግዘካ እዩ። ሕጂ ክልተ ዓይነት እዩ ዘለዎ። ሓደ ኮሎናስኮፒ፣ ቪርቹዋል ኮሎናስኮፒ ዝበሃል ከዓ ኣሎ። ሕጂ ቪርቹዋል ኮሎናስኮፒ is less invasive። ኣብ ሓደ መሽን ትኣቱ እሞ ስቲል እቲ ናይ ፕሪፓሬሽን the same እዩ። እቲ ናይ ፕሪፓሬሽን the same እዩ። ግን ድሕሪ ንኣብነት ከም በዓል ፖሊፕስ እንተ ኣሎ ኮይኑ ከርእየካ ይኽእል ማለት እዩ። ሕጂ እንታይ እዩ? ፖሊፕስ ብእዋኑ ክትረኽቦ ከለኻ ካብ 3 ሚሊሜተር ንታሕቲ ክኸውን ከሎ is considered okay። ግን ሳስፒሸስ ክኸውን ከሎ ናብ ላቦራቶሪ ወሲዶም ካብ ኣብቲ ንእሽተይ ቀንጢቦም ናብ ላብ ሰድዎ ማለት እዩ። ስለዚ ኮሎናስኮፒ ዳያግኖስቲክ ጥራሕ ዘይኮነ ቴራፒውቲክ እዩ ዝሕሰብ። Both diagnostic and therapeutic። እቲ ቪርቹዋል ኮሎናስኮፒ ግን ቴራፒውቲክ ኣይኮነን፣ ኦንሊ ዳያግኖስቲክ እዩ። ሕጂ ከም ዝሪኦ ዘለና ልክዕ ኣብቲ ናይ ኮሎናስኮፒ ክገብሩ ከለዉ እዚ ንሪኦ ዘለና ፖሊፕ ይበሃል። ፖሊፕ ናብ ካንሰር ናይ ምቕያር ተኽእሎታት ኣለዎ። ሕጂ እቲ ዝበለጸ ተልገስካ እዩ። ብሕልፊ ካብ 3 ሚሊሜተር ንላዕሊ ክኸውን ከሎ ተልገስካ እዩ እቲ ዝበለጸ። እዚኣ እቲ ኣብ ስእሊ ዝረኣየና ዘሎ ከልግስዎ ከለዉ እቲ ፖሊፕ እዩ during procedure። እዚ እቲ ናይ ሬጉላር ኤክስሬይ፣ እዚ እውን ካብቲ ኣገዳሲ ናይ ሬዲዮሎጂ ንብሎ ሬጉላር ኤክስሬይ። ኣብ ሬጉላር ኤክስሬይ ንኣብነት ከምዚ ንሪኦ ዘለና ንእሽተይ ከምዚ ካንሰር ዓይነት ከርእየካ ይኽእል እዩ። ዴንሲቲ ምስ ረኣኻዮ ግን እቲ ዴንሲቲ እንታይ ምዃኑ ክትፈልጦ ኣይትኽእልን ኢኻ። All you see is the density. So the only way to rule out, you have to take a biopsy. እዚ ንሪኦ ዘለና በብዓይነቱ radiograph of different part of the anatomy። እዚ ናይ ኡልትራሳውንድ ከዓ ከምቲ ሪሰርች ዝግበርኮ ናይ GE ሲመንስ ካብ 15,000 ክሳብ 200,000 የውፅእ እቲ ዋጋታት ማለት እዩ። እዚ እቲ ሓድሽ ቴክኖሎጂ ዓንተይ ቁሩብ ዶክተር ኣንጎሶም ትንክፍ ኣቢሎ ነይሩ። ሳይበር ናይፍ ይበሃል። እዚ ከዓ ካልእ ሓድሽ ቴክኖሎጂ እዩ። ሕጂ እቲ ናይ ሬዲዬሽን ቴራፒ ዝበሃል ካብኡ ሞር ኣድቫንስ ዝኾነ ከዓ ሳይበር ናይፍ ይበሃል። ሕጂ እንታይ ጥቕሙ ናይ ሳይበር ናይፍ? It's more accurate። ነቲ ከባቢ ዘሎ ቲሹ ለስ ዳሜጂንግ እዩ። እዚ ኸዓ ንነብሱ ዝኸኣለ ካልእ ዓይነት ፕሮፌሽን እዩ። እቲ ዝረኣየና ዘሎ ሳይበር ናይፍ፣ it's very expensive። እዚ ናይ ፖሊፕ ኣብ ዝተፈላለየ ፒክቸር ክሳይ ዝገበርክዎ እዩ። This is what looks like on the picture። እዚ ካልእ ናይ ሬዲዮግራፍ ባሪም ኤነማ በሃል። ባሪም ኤነማ ጌርካ ከማን ካንሰር ክትረኽቦ ትኽእል ካብ ምዃንካ። እዚ ዝረኣየና ዘሎ ንኣብነት ናይ ኡልሰራቲቭ ኮላይተስ ዝበሃል ሓደ ዓይነት ካንሰር እዩ። ኡልሰራቲቭ ኮላይተስ፣ ክሮንስ፣ ሕጂ እዚኣቶም ነንበብዓይነቶም ምልክት ኣለዎም። ኡልሰራቲቭ ኮላይተስ ናይ ኣፕል ኮርስ፣ ኣፕል ኮር ማለት ኣፕል ዝመስል እዮም ዝብልዎ። ኣብ ስእሊ ኣብቲ ብፀጋም ድሕሪኹማ እሳ እቲያ ናይ ኣፕል ኮር ፒክቸር ትረኣየኩም ዘላ። ካብኣ ሓንቲ ዝበለፀት ተርኢ ካብዚ። እዚኣ ናይ ክሮንስ እያ። ክሮንስ ከዓ ስኪፕ ሌዥን ይበሃል። ፅቡቅ ዝፀንሕ እሞ ድሓር ስግር ኢልካ ናብ ካልእ ኸይድ። እዚ ከዓ ስኪፕ ሌዥን ይበሃል። ሕጂ እንታይ ዝረኣየካ ዘሎ፣ ኣብ ሓደ ፅቡቅ ኮይኑ ዝፀንሕ እሞ ድሓራይ ከዓ ከምዚ ናይ ቅጥን ኢሉ እንደገና ርጉድ ይብል። እዚ ከዓ ናይ ስኪፕ ሌዥን ቲፒካል ሲምፕቶም ናይ ክሮንስ ዲዚዝ ዝበሃል እዩ። ስቲል ኮንሲደርድ ማሊግናንት ይኮነን፣ ግን ካብ ኡልሰራቲቭ ኮላይተስ ይሓይሽ። እዚኣ ከዓ ናይ ኡልሰራቲቭ ኮላይተስ ኣፕል ኮር ሳይን ንብሎ። እዚኣ ምልክት እዚኣ ብጣዕሚ ሕማቕ ምልክት እያ። ኣብ ሬዲዮግራፍ ባሪም ኤነማ ክትገብር ከለኻ ከምዚ ዓይነት ምልክት እንተ ደኣ ረኺብካ ነቲ ፔሸንት it's not a good news። ሕማቕ ዓይነት ካንሰር ከም ዘለዎ እዩ ዘርእየካ ዘሎ። እወ፣ እዚ ኸዓ ዝረኣየና ዘሎ ንኣብነት ሓደ ዓይነት ምልክት ናይ ካንሰር ኮይኑ ሎስ ኦፍ ዩስትራ ንብሎ። ዩስትራ ዝበሃል ቤዚክሊ እቲ ላርጅ ኮሎን ናይ ብየማናይቲ እዚኣ ፅልም ዝበለት እሳ እቲያ ኖርማል ኣፒራንስ እያ። እቲያ ብፀጋም ዘላ ዩስትራ የብላን። እሳ ከዓ ፅቡቅቲ ምልክት ኣይኮነትን። ካንሰር ከም ዘለዋ ብፀጋመይቲ ወገን ተርእየና ኣላ እዚኣ። እዚ እንጂ እንታይ ዝረኣየካ ዘሎ፣ እዚ ባሪም ኤነማ ዝበሃል ሕስር ዝበለ እዩ። ካብ በዓል CT፣ MRI፣ it's cheaper፣ ግን ዝተፈላለዩ ናይ መዓናጡ ካንሰራት እውን ብከምዚ ጌርና እውን ክንረኽቦም ንኽእል ኢና። እዚኣ ናይ ባሪም ኤነማ ስታዲ ይበሃል። ኖርማል ኣፒራንስ ከምዚ ክመስል ዘለዎ ናይ ኮሎን፣ this is how supposed to look like። እቲ ቦርደር ፕላስ ከዓ እቲ ኣፒራንስ፣ this is how supposed to look like። ብሓፈሻ እቲ እዚ ነዊሕ ክሳይ ንኣርእስቲ እንድዩ፣ ግን ከም መእተዊ ንክኾነና ኣብዚ ክዓፅየ። የቐንየለይ። ብጣዕሚ ነመስግነኩም ዶክተር ኣንጎሶም፣ ከምኡ ከዓ ፕሮፌሰር መንግስ። ሕጂ ከቐፂልና ከዓኒ ብዛዕባ እተን ካብዚ ሕማም እዚ ሳርቫይቨርስ ወይ ከዓኒ እዚ ሕማም እዚ ሒዝወን ነይሩስ ብሳላ እዚ ማሽናት እዚ ሓውዮም ሕጂ ከዓ ናይ ቃል ምስክር ክህቡና ኣብዚ ክንፅውዐን ኢና። የቐንየለይ። ሰላም፣ ሽመይ ሰናይ ተረፋይን ይበሃል። ካብ ፊላደልፊያ እየ መፂአ። ኣነ ሎሚ ኣብዚ ዝመፃኽዎ ብዛዕባ ካንሰር መግለፂ ክህብ ከይኮነ፣ እሱ ነቶም ሓካይም ገዲፈይ በዘን ዝበሃላ ዘለዋ መሽንስ ናይ ፈርስት ሃንድ ቴስቲሞኒ ክህብ፣ ማለት እንታይ ጥቕሚ ከም ዝረኸብኩሉ፣ እዘን መሽን ኣገደስቲ ምዃነን። 2 ዓመት ይገብር፣ ፌብሩዋሪ 2022፣ I'm sure ኣብዚ ኩላትና መቸም ኣይንገብርን ኣለና። ኣነ እውን ብዙሕ ዓመት ኣይገበርኩን ማሞግራም፣ ግን እቶም ኢንሹራንስ ኣገዲዶምኒ፣ ናተይ ኢንሹራንስ ገይረይ ማለት እዩ። ማሞግራም ክገብር ከለኹ ዋላ ሓንቲ ኣነ ነብሰይ ፍትሸ ስምዒት የብለይ፣ ፔን የብሉ፣ ዝረኣኽዎ ለውጢ የብሉን። ግን በቲ ማሞግራም ተረኺቡ ገለ ነገር ስለ ንርኢ ዘለና ተባሂሉ፣ ስቲል ከምታ ዝገለፅዋ ድማ ካብ ማሞግራም ናብ ኣልትራሳውንድ ገይረ፣ እወ፣ ካንሰር ንርኢ ኣለና ተባሂሉ። እሱ ድማ እንታይ ዓይነት ከም ዝኾነ ብMRI፣ ደሓር ናብ ባዮፕሲ ከይደ፣ ባዮፕሲ ተገይሩ። ሕጂ ሜታስቲክ ኣግሬሲቭ ብሬስት ካንሰር እዮም ዝበሉኒ። ሕጂ እታ ኣግሬሲቭ ትብል ቃል ዲሊት ገይረያ ማለት እዩ፣ ካብ ሓንጎለይ ክሰምዓ ኣይደለኹን። ግዜ ወሲደይ ብናተይ ጌጋ 3 ወርሒ ተጸብየይ ማለት እዩ። ሕጂ ፈርስት ስቴጅ 1 ተባሃልክዎ፣ ድሕሪ 3 ወርሒ ግን ስቴጅ 2 በጺሑ ማለት እዩ። ሕጂ እቲ ስቴጅ 1 ሰርጀሪን ሓሙሽተ ሬድየሽን እየ ተባሂለ ነይረ። ደሓር ግን ስቴጅ 2፣ ምኽንያቱም ናብቲ ጽኪ ስለ ዝኸደ፣ ሰርጀሪ ገይረ፣ ኪሞቴራፒ፣ እንደገና ድማ 25 ሬድየሽን ገይረ፣ ሕጂ ኣብዚ ኣብ ቅድሜኹም ኣለኹ ማለት እዩ። ስለዚ እዘን ዝበሃላ መሽን ንዓይ ኣብዚ ጠጠው ኢለ ክዛረብ ዝጠቐማኒ፣ ከምኡ ድማ ኣብ ዓዲ ዘለዋ የሕዋትና ኣዴታትና፣ መብዛሕትኡ ሰብ ንሰምዕ ስቴጅ 2፣ 3፣ 4 ምስ በጽሐ እዮም ከይዶም ንሱዳን፣ ተርኪ ይሕከሙ በሃል። እቲ ኩሉ ገንዘብ ዝጠፍእ ኣብ ዓድና ብቐሊሉ ተረኺቡ ሕክምና ንክትገብር ንዓ ክላቦ ኣብ ዘይመጽአ ማለት እዩ። ታንክ ዩ ስለ ዝሰማዕኹምኒ። የቐኔልና ሓፍትና ሰናይት። ሕጂ ኸኣ ካልኣይቲ ልክዕ ከምኡ በዚ ናይ ሕክምና መሳርሕታት ተመርሚራስ እሞ እንደገና ሳርቫይቨር ኮይና ናይ ቃል ምስክር ክትህበና ኸኣ ብጸይቲ ወይ ከዓ ሓፍትና ሰላም ብጣቕዒት ንቀበላ። ኮፍ በሊ ደሓን። ሰላም ሓንደምሲኹም። በዚ ኮሚቴ ዝተገበረለይ ዕድመ ብዛዕባ ዝሓለፍክዎ ክትዛረቢ ክትሕብሪ ትኽእሊ ዶ ኢሎም ብጾት ምስ ዓደሙኒ፣ እምቧእ፣ እዚ ደኣ እንታይ እዮም ዝብሉ እዞም መናእሰይ ናይ ዓድና፣ ናይ ሕማመይ ይብሉ ደስ ዝበሎም እሞ ኣነ ኸኣ ደስ ኢሉኒ ብዛዕባኡ ከዕልል መጽየ ኣለኹ። ሰላማዊት ትካቦ እበሃል፣ ቨርጂንያ እቕመጥ፣ ኣደ ሽዱሽተ ቆልዑት፣ ግራንድ ማዘር ናይ 10። እግዚኣብሔር ይመስገን። ብሬስት ካንሰር እንታይ እዮም ዝብልዎ ፈረንጂ ኣለዎም፣ ፔንፉል ሲዝን። ጓለይን ከመርዑ እንዳተቐረብኩ ቅድሚ ሰሙን ኣጋጣሚ ኮይኑ ኣነ ኣብ ኤርትራውያን ሓካይም፣ ኣብ ኤርትራውያን ነርስታት ዘለዎ ኮንፊደንስ ዝስምዓኒ። ስለዚ እታ ትገብረለይ ዝነበረት ኤክስሬይ ለቲ ርእሶም ትበሃል ኣብዚ ትህሉ ትኸውን። ዓመት ዓመት ይኸይድ እሞ፣ ኣንቲ ሰላመይ፣ እዞም ዶክተራትሲ ብጣዕሚ የድንቑኺ። እታ ዓመት ዓመትሲ ዘይትሓልፊ እያ። ኣይሓልፋን የብሎም። ደሓር ከኣ ባዕልኺ ከኣ ቼክ ግበሪ ኢኺ ትብለኒ። ሕራይ። ኣነ ከምኡ ክሕዘኒ ኢለ ሓሲበዮ እውን ኣይፈልጥን። ደሓር ከይደ መስከረም 15፣ 16 እዩ ነይሩ። ሜሞግራም ክገብር ከይደ። ገለ ነገር እርኢ ኣሎ እሞ ንዒ ለቲ ሓፍተይ፣ ሕጂ ኣነ ንመርዓ ጓለይ እንዳተዘጋጀኹ እየ። ስለዚ ደሓን ምስ ሓለፈ ክመጽእ እየ ይብላ። ደሓን ትደግምዮ እሞ እቲ ናይ መርዓ ወረቐት ከኣ ኣይሃብክንን፣ ኣብኡ ከለኻ ክኸይድ እንድያ ደሊሃኒ፣ ፍጹም ኣይመጽእን እየ። ንዒ ደሓን ጌርኪ ትኸዲ በለ፣ ሕራይ ኢለ እኸይድ። እንደገና እደግም። እጽውዑኺ ኣለኹ ትብለኒ፣ መርዓ ምስ ሓለፈ ብላ። መርዓ 22 መስከረም ነይሩ። ንሰኑዩ እኸይድ ማለት እዩ። እኸይድ፣ ገጻ ደስ ኣይበለንን። እቶም ዶክተራት እውን ኩላቶም ዝፈልጡ ናብኡ ደስ ኣይበሎምን። እንታይ እዮም ኮይኖም ገለ። ሕጂ ገለ ነገር ባዕለይ ዝረኣኽዎ ነገር ነይሩ፣ ገለ ነገር ከም ዘሎ። ሕጂ ሓኪምኪ ክትርኢ ኣለኪ። እንታይ ተረኺቡ ድዩ ገለ ነገር ኣሎ ብሎ። ንኹላቶም ሓዚኖም ብዙሕ ዓመት እዮም ዝፈልጡኒ። ኣብኡ ከለኹ ከም ዝብለኩም ናትካ እዩ ናትካ። ዶክተር ሃይለ ሓኪመይ ኣይኮነን፣ ግን ሓካይም ኣለዎ ፌርፋክስ ሆስፒታል፣ ኢንሹራንስ እውን ኣለኒ። ግን ናብቲ ወዲ ዓደይ ንዑ ዘየማኽሮ ኣጋጣሚ ከኣ ኣብታ መርዓ ነይሩ። ምስኡ ትሰርሕ ከኣ ነርስ ንግስቲ ዝብለዋ ብጣዕሚ ጥዕይቲ ሰበይቲ ነይራ። እድውል ኣብኡ ከለኹ ኣብቲ እንዳ ኤክስሬይ። ዶክተር ሃይለ ተራኸብኒ ዶ? ምስ ኣለዉ፣ ምስ ፔሸንትስ ኣሎ ትብለኒ፣ ክጽበዮ እየ። ዶክተር ሃይለ፣ ጽቡቕ መርዓ ነይሩ፣ ሰላማዊት ሓፍተይ፣ ገለ መለ ገለ በለኒ። እወ፣ ጽቡቕ ነይሩ፣ የቐንየለይ። ሕጂ ግን ሕማቕ ነገር ሰሚዐ ኣለኹ እሞ እንታይ ክገብር? ሕጂ ንዒ ብለኒ። ነስመራ ክኸይድ ቀራረብ ነይሩ። ንዕልተይ በዓል ቤተይ፣ ክቡር በዓል ቤተይ ትፈልጥዎ ኢኹም። ኣብ ደሃይ መርበብ ፍስሃ ሃብተ፣ ኣብ በዓላት ሽማግሌ፣ ኣብ ህግደፍ፣ ኣብ ኩሉ ናይ ኤርትራዊ ጉዳይ ንፍስሃ ሃብተ ዘይፈልጥ የለን። ኤኒወይ፣ ተተሓሒዝና ከይድና፣ ተቐቢሉንስ፣ ሽዑ ንሽዑ ኸኣ ጸዊዑ ኸኣ ባዮፕሲ ክገብር ከኣ፣ ሕሰብዎ፣ ብዘይ ቆጸራ እሞ ኣብ ኣሜሪካ። ባዮፕሲ ገይረ፣ ኸይደ ኣብ ሳልስቲ ንዒሉኒ፣ ኦልሬዲ ገለ ነገር ኣሎ፣ ሕጂ ፍስሃ ኢለዮ ኣሎ፣ ካንሰር ሒዝኒ ኣሎ፣ ስለዚ ክመውት እየ ማለት እዩ። እንተ ሞይተ ከኣኒ ሓደ ሓደ ነገር ኤኒወይ ክቀራረብ ኣለኒ ገለ ብሎ። ዋእ፣ ሰላም እየ፣ ዝሓመመ እኮ ኩሉ ሞይቱ ማለት ኣይኮነን ገለ ብለኒ። ኤኒወይ ንኸይድ። ደሓር ዶክተር ሃይለ ንበይነይ ገይሩ፣ ሰላማዊት፣ እዚ ስቴጅ 1 እዩ። ደሓረይ ከምዚ ናትኪ ከኣ ብዙሓት፣ ኣብ ብዙሓት እዩ ዝረአ። ኩለን ከኣ ድሕና እየን። ዋ፣ ክድሕን እኽእል እየ? እወ፣ ትድሕኒ። እዚ ቀሊል እዩ። ኣጆኺ፣ ኣጆኺ። ኣነ ሕጂ ነስመራ ክኸይድ እየ፣ ሓካይም ብሉጻት ክስታይ ጌርኪ ትዋጽኢ እየ ክብለኒ። ኣጋጣሚ ጓለይ ነርስ ነይራ፣ ሪሰርች ገይራ ኣብ ፌርፋክስ ሆስፒታል እቶም ዝበለጹ ሓካይም ከምዞም ኣሕዋትና ማለት እዩ። ግን ኣነ እምነተይ ግን ናብ ኤርትራዊ እዩ ዘሎ። ኤኒወይ ኣይተረኽበን ናብኡ። እቲ መጥባሕቲ ተገይሩለይ። ቅድሚ መጥባሕቲ ዝተቐራረብክዎ ነገር ኣሎ። ምናልባት ንኻልኦት እውን ከምዚ ናተይ ንብሕጂ ኣይምጻእ እንተመጸ፣ እንታይ ክገብር ኣለኒ እንተ ሞይተኸ? ኦኬ፣ እንታይ እዩ ዝግበር? ነተን ጎረባብተይ ይሓተን። ሒዝኩን ንፈልጥ ዶ ከምኡ ዓይነት ነገር? ብዙሓት፣ ብዙሓት፣ ብዙሓት እየን ዘለዋ ብከምኡ። ሕጂ ጸጉርኻ ቆሪጽካ ዶኔት ግበር እዩ ይብላኒ። ሕራይ፣ ጸጉረይ ነዊሕ ነይሩ፣ ቆሪጸ ዶኔት ገብሮ። እንድሕር ሞይተ ኸ በየ ክቕበር? ዓድና ንቕበር ብዋ። ዓድና ነጻበሎም ኣብዚ እንድዮም ዘለዉ ደቅናን ደቂ ደቅናን። ኣብዚኣ ንኽቕበር ደሊ። መቓብረይ ገዚኤ። ንስኻ ኸ በየ ኢኻ ትደሊ? ዋ፣ እሞ እስኺ እኳ ምኻበልክ ደኣ ሕራይ፣ ምሳኺ ሕራይ፣ መቓብረይ ከኣ ገዝእ። ደሓር እቲ ትሪትመንት ከቢድ እዩ ነይሩ፣ ትሪትመንት ኪሞ ዝበሃል። ንማንም ኣይሃብ። ግን ክድሕን ዝደለየ ብእርሊ ከኣ ስለ ዝተረኸበ ድሒነ፣ ድሒነ። ሓፍተይ ነይራ ዓዲ ደቀ ተኹላ። የቐንየለይ። ዞባ ደቡብ ትቕመጥ፣ ሕጂ ጓል 100 ገለ ትኸውን እያ። እዛ ሓፍተይ ካራ ሕማቕ እዩ። እዛ ካራ ትበሃል ኣብዛ ነብስኺ ከይትሓልፍ፣ ማጨሎት ናይ ኣምነ መንቆሬስ ኩሉ ገለ መለ ክንሰደልኪ ኢና ትብለኒ። ሕራይ ደሓን ዝሓፍተይ፣ ጸሎት ከኣ ግበርለይ ይብላ። ኤኒወይ ድሒነ፣ ናይ 20 ዓመት ናጽነት ንዓደይ ከይደ። ናብኣ እውን ምስ ከድኩ፣ ዋይ ሓዊኺ ካብዚ ኩሉ ወጺኺ? እወ ርኢኽዮ። እቶም ፈላጣት ነዚ ማሽናት ከረድኡና ዝጸንሑ ስለ ዝሰርሑ፣ ኣይሮፕላን ተዘይስራሕ ኣነ መጽየ ምራኹኹ ዶ? ስለዚ ንዝሓመማ እዘን ደቂ ወድኺ በስመራ ዘለዋ ገለ ከኣ ተሓከማ በልየን ኢኺ። ርኢኽዮ ከም ኣብ መብራህቲ ኣሎ ብዛ ዓድኹም ህድሞ ዝነበረ ገለ ኢለ የዕሊለያ። ኤኒወይ ተመሊሽና፣ በዓል ቤተይ ከኣ እንደገና ካንሰር ሓሚሙ ማለት እዩ። ሕጂ ኣነ ንዕኡ ንኽሕግዝ ሬዲ ነይረ ማለት እዩ፣ ብኹሉ ስለ ዝሓለፍኩ። እሱ ሓሚሙ፣ ዓሪፉ፣ ኣብ ፐርስደዩ ከኽብሩ ኢሎም፣ ኣጋጣሚ ኣነ ምስ መዓት ናውቲ እየ መጽየኩም ዘለኹ። እዚኣ ሰዓት እዚኣ ደቁ ዝሃብዎ ንዓመቱ፣ 80 ዓመቱ ከኽብር ኣይገበራን። በታ ፐርስደዩ መዓልቱ ኸኣ ኣብ ሓመድ ኣዳም ለቢሱ ማለት እዩ። ስለዚ፣ እዚ ማሽናት ከምዚ፣ ስፔሻሊ ዶክተር፣ ብዛዕባ እስራኤል ከተልዕል ሰሚዕኻ፣ እስራኤላውያን ካብ 1100 ኣብታ ዓዲ ነይረ እየ ን13 ዓመት። ካብ ሽሕን ክንደይ ዓድን ተሰባሲቦም ዝመጹ፣ ብዓሌት ብወገን ዝተፈላለዩ ንዓዶም ክኸውን ከሎ ግን ኣምቡላንስ ናብቲ ዓዲ መጌን ዳቪድ ኣዶም ይብል፣ ቀይሕ መስቀል ማለት እዩ። ዝኾነ ሰብ ሓደ ውልቀ ሰብ እዩ ዝውፍያ ነታ ኣምቡላንስ ናይቲ ዓዲ። እስራኤል ሃፍታማት እዮም፣ ግን ብህዝቦም እንዳተሓገዙ፣ እቲ ንሕክምና ዘይክእሉ ኮይኖም ዘይኮነስ፣ እቲ ህዝቦም ሓጋዚ እዩ እሞ፣ ክንተሓጋገዝ፣ በዚ ሰዓት እዚ ይጽውዓኩም ኣለኹ። ሰብ ትካላት ዝኾንኩም፣ ሰብ ጸጋ ኣሕዋተይ፣ ኣብዚ ብዙሓት ጎዲሎምና ኣለዉ። ኣብዚ ዝዛወሩ ዝነበሩ ብጾትና፣ ኣንስትን ኣወዳትን፣ ሽሞም በብሓደ ከየልዕል ከየጉድል፣ ብሽሞም፣ ብሽም ፍስሃ ሃብተ፣ ነዛ ሰዓት እዚኣ ሎተሪ፣ ሕጂ ሎተሪ ዘይኮነስ፣ ዘዝኸኣልኩሞ፣ ዋላ 10 ሳንቲም ኣብዚኣ ትጽሕፉለይ፣ ኣብዚኣ ትገብሩለይ፣ እዚኣ ኣብ ስርሐይ እሳ ዘይነገርኩኹም ኣላ፣ ዘረባ ደኣ ኣብዚሐ እምበር፣ ነቲቪቲ ካቶሊክ ስኩል ዝበሃል እየ ዝሰርሕ ነይረ ክሓምም ከለኹ። እቶም ትምህርቲ ቤት ምስ ሓመምኩ፣ ብሙሉአን እተን መማህራን፣ ኣነ መምህር ኣይኮንኩን፣ ናታተን ተሓጋጋዚት እየ ነይረ። ነቶም ኩሎም ቆልዑት ኣብ ነቲቪቲ ካቶሊክ ስኩል ዝመሃሩ ብዛዕባ ሚስ ሰላም እንታይ ትብሉ፣ እንታይ ትገብሩ፣ ኩሎም፣ ሕራይ፣ ኩሎም እዚ ጽሒፎም፣ ገንዘብ ኣዋጺኦም ነቲ ኮዝ ናይ ካንሰር ኣበርኪቶሞ ማለት እዩ። ስለዚ ሕጂ ከዓኒ ኣብዚኣ ከተበርክቱለይ የቐንየለይ። ካንሰር ካብ ዓድና ክጠፍእ እዩ። ኣብ ሙሉእ ዓለም ዘለኹም ሰብ ጸጋታት ከኣ ኣምቡላንስ ዋላ ማሽናት ገዚእኹም ክትህቡ ከኣ በዛ ሰዓት እዚኣ ዝጽውዕ። Thank you። የቐንየልና ሰላመይ። ሚስስ ኣፍሪካ እንዳጣቓዕኹም ተተቐበልኩማ። ከመይ ኣምሲኹም? Thank you። ከም ብሓድሽ ኩሉ ሻዕ ክረኽበኩም ከለኹ thank you ክብለኩም እየ። ኣብዚ ዘብጻሕኩምኒ ክሳብ ከምዚ ጠጠው ኢለ ምሳኹም ክራኸብ፣ ብዛዕባ ዘሎ ነገራት ክምዕብል ዘለዎ፣ ክመሓየሽ ዘለዎ ኣብ ዓዲ ኢንቮልቭ ስለ ዝገበርኩምኒ ብጣዕሚ የመስግነኩም። 2023፣ ብጀካ ሚስ ኣፍሪካ ምዃን፣ I was also announced as African Cancer Awareness Association Ambassador ተጸዊዐ ነይረ። ዕድመይ ንእሽተይ እዩ፣ ምስ ካንሰር እንታይ ምትሕሓዝ ኣለኪ ክትብሉኒ ትኽእሉ፣ ግን እቲ ንእሽተይ ምስ ዓበየ እዩ ካንሰር ዝሓምም፣ ወይ ከኣ ካንሰር ኣብ ነብስኻ ክሳብ ዘይበጽሓካ ሰዓል ኮይኑ ይስምዓካ ይኸውን። ኣነ ኸኣ ኣምባሳደር ናይ African Women's Cancer Association ዝኾንኩሉ ምኽንያት ብኽልተ ምኽንያት። በቲ ሓደ ወገን ኣደይ ብሬስት ካንሰር ነይርዋ። መጨረሻ ስቴጅ በጺሑ ክትዕወት ኣይከኣለትን፣ ንሰማይ ከይዳ። ኣደይ ኣብ ኣስመራ እያ ነይራ። ብዙሕ ከኣ ከምዚ ክበሃል ዝጸንሐ ናይ ሕክምና መሳርሒታት ስለ ዘየለ ግዜ ወሲዱ እቲ ሕማም ከኣ ክትዕወት ኣይከኣለትን። በቲ ሓደ ወገን ግን ኣቦይ ከኣ ካንሰር ነይርዎ። ኣቦይ ግን ኣብዚ ዓዲ መጺኡ እዚ ኩሉ ክበሃል ዝጸንሐ መሳርሒታት፣ ኦፖርቹኒቲ ረኺቡ ሓውዩ ንነብሱ ኮይኑስ ንዓና ከኣ ኣብዚ ክንበጽሕ ደጊፉና። ኣነ ልክዕ ከምዚ ኣቦይ ምሳይ ዘሎ ኣደይ ከኣ ክትህልወለይ ደስ ምበለኒ። ከምቲ በስመራ ዘለዉ ሰባት ከኣ፣ ምስ ስድርኦም፣ ምስ ሓትነኦም፣ ምስ ኣሕዋቶም፣ ምስ ቤተሰቦም ክዓብዩ ምእንቲ ከይተሰደዱ ናይ ሕክምና መሳርሒታት ክረኽቡ ኩልና ኢደይ ኢድካ ኢልና እቲ ዝግበር ክንገብረሎም ክላበወኩም እፈቱ። ኣብኣ ከለኹ ከኣ ነቦይ ከመስግኖ ይፈቱ። ኣብዚ ሰዓት እዚ ክበጽሕ፣ ትምህርተይ ክመሃር፣ ኩዊን ክኸውን፣ ኩሉ እዚ ነገር እዚ ክገብር ብጥዕና ስለ ዝሃለወ፣ ካንሰር ስዒሩ ጠጠው ኢሉ እንጀራና እንዳፈትፈተ፣ ምሳሕና ድራርና እንዳገበረ ክሳብ እዛ ሰዓት እዚኣ ክበጽሕ ስለ ዝደገፍካኒ ቴንክ ዩ ክብለካ ይፈቱ ባባይ። ቴንክ ዩ ምሳኹም ዘምሰኹምኒ። ብሩኽ ምሸት ይግበረልኩም። ብጣዕሚ የቐንየልና፣ ነዚ ኩሉ ዝተዋህበና ዕድል። ዝኸበራ ኣሕዋት ሚስ ኣፍሪካ፣ ሚስ ኤሪትሪያ፣ ኤቭሪቲንግ፣ ብጣዕሚ የቐንየልና። በዛ ኣጋጣሚ እዚኣ ሓንቲ ደቂቕ ክወስድ ዝደለኹላ ምኽንያት እንታይ እያ? እቲ ኣገዳስነቱ ርኢና ኣለና። እቶም ውፉያት ደቂ ዓዲ ንፈልጠኩም፣ ንፈልጦም ኢና። ንሕና ኸዓ ከም ብመጠኑ ላስት ታይም ክሳብ ጌርና ንኸውን፣ ግን ኣነን በዓልቲ ቤተይ ዶክተር ኣለም ኣብዝላ ኣብ ኣሕዋትናን ኣብ ኣዴታትናን ኢንቨስት ንግበር ወሲንና፣ ኣብዚኣ ብሽመይን ብሽም ቤተሰበይን 5,000 ዶላር ክንህብ ተሰማሚዕና ኣለና። ስለዚ ኩሉ ከም ናህና ዓቕሚ ከይህሉ ይኽእል፣ ብዘየገድስ እንታይ ከም ዘሎ ግን ኢደ ኢድና እንድሕር ጌርናላ ዓቕሚ ኣለና እዩ፣ እኹል ተወፋይነት ኣለና እዩ። ብዚ ዓዲ ክግበር ይኽእል እዩ። ክሕሰብ ዘለዎ ከማን ናይ ሕጂ ጥራይ ድኾነ ብቐጻሊ መልክዕ እዚስ ክንኣልዮ ንኽእል መንገዲ ስለ ዝኾነ፣ በቃ ኣጆኹም፣ ኣጆና፣ ጽቡቕ ምሸት። ታንክ ዩ። ኦኬ፣ ታንክ ዩ፣ እቲ ዝገበርኩምልና ምቅራብ፣ ታንክ ዩ። እዚ ናይ ሎማዓንቲ ዘምሰየ ብጣዕሚ ደስ ዝብል እዩ። እዚ ከም መጀመርታ ጌርና ክንሪኦ ኣለና። ብዙሕ ስራሕ ክንጽበየና ዘሎ ፍሉጥ እዩ። ኩላና ድሕር ተሓጋጊዝና ሲ ዘይንገብሮ ነገር የለን። እቲ ተበግሶ ጽቡቕ ተበግሶ እዩ። ሶ ኣጆና፣ ኣጆኹም። መጀመርያ፣ ኣብ መርዓ ናይ ጓለይ ዝሓለፈ ቀዳሚ ሰንበት እዩ ነይሩ። ኩሉ ግዜ ኣብ ሕልመይ፣ ክልተ ቀዳማይ ዝዝክሮ ብዛዕባ ናይ ስዋእተይ እዩ ነይሩ። ኣብዚ ሕጂ እዋን ከኣ ገኒኑ ዝረአ ዘሎ ናይ ካንሰር ስለ ዝኾነ ንኽልቲኤን እየ ብሓንሳእ ገይረየን። ኩሉ ግዜ ንኩልኹም ካብ ኣስመራ ተበጊስኩም ንባጽዕ እትኸዱ፣ ካብ ኣስመራ ተበጊስኩም ንኸረን እትኸዱ፣ ካብ ኣስመራ ተበጊስኩም ስጋዕ ናቕፋ እትኸዱ፣ ነፍሲ ወከፍ ክሳድ ስውኣት ነጢቦሞ እዮም። ነፍሲ ወከፍ ክሳድ ካብ ከረን ሓሊፍካ ክሳብ ናቕፋ ሽዱሽተ ክሳድ ኣለዋ። ኣብ ነፍሲ ወከፍ ክሳድ ከምዚ ናይ መዋእ መውደቕ እንተዝግበር ደስ ምበለኒ ነይሩ። ምኽንያቱ ኣብኡ ሰብ መስጊድ ኣብኡ ሓሊፎም ኣለዉ፣ ሰብ ቤተ ክርስቲያን ከኣ ኣብኡ ሓሊፎም ኣለዉ። ስለዚ፣ ከምዚ ኸማይ ኩሎም ዝተመርዓዉ ክምርዓወልኩም ይምነየልኩም። እምበኣር ሕጂ ከምታ ንስኻ ዘቕረብካያ ናይ ደቅኻ ባዕልኻ ኣቕርባ ከይነበላሽወልካ ስለ ዝበሉ፣ ስለዚ ነቶም ስውኣተይ፣ ምኽንያቱ ገሊኦም ብናተይ ትእዛዝ ዝተሰውኡ ሰባት ኣለዉ፣ ገሊኦም ከኣኒ፣ ሃራይ፣ ገሊኦም ከኣ ብትእዛዝ እሞ ምእንቶም ምሳይ ክድረሩ ኣብቲ መርዓይ ክሕጎሱ 1,000 ኣበርኪተ ነይረ፣ ናይ ስውኣት ማለት እዩ። ናይ ካንሰር እውን ምስኡ 1,000 እዩ ነይሩ። ሕጂ ካብ ደፋፋእኹምኒ እውን 500 ክውስኸሉ እየ። ዓሚ እውን ዝከረኒ ክብገስ ከለኹ ንዓዲ 2,000 ኣበርኪተ እየ ከይደ። ሕጂ ኸኣ፣ ኣይሓሰብኩዎን። እዚኣ ግን 500 ወሲኸሎ፣ 1,500 ንካንሰር፣ 1,000 ከኣ ናይ ስውኣተይ እኒሀልኩም።